Hello, everybody. Hello, hello. Hi, ደሓን ዶ፣ ደሓን ዶ? Let me share. Hi, መን ኣትዩ ኣሎ ንገርኒ። Who's in? Let me share. Can you help me share? If you guys can help me share ናብቲ group. Let me share, let me share. All right, I'm gonna share ናብቲ main one and somebody can help me out share. Thank you for sharing. Thank you for supporting me. እንድሕር share ትገብሩ ኣለኹም. Thank you very much. Welcome, welcome. Hi. Hi, everybody. ደሓን ዶ፣ ደሓን ዶ? ቁሩብ ደንጊየኩም, right? እተን ቆልዑ ኣብዚ ነይረን ምሳይ ኣብዚ ኮይነን የንብባ ነይረን። ንዓኣተን ክብለን ጸኒሐ። Welcome, welcome, welcome. Hi, ሰናይት። Hi, ጋል መብራ፣ መብራ ሽኮር። Hi, ሰብል። ሰብል, is that you? We had a meeting last time. Is that you? Hi, hi, hi. Living ብእምነት. Yes, living by faith. Amen. Amen. Hi, hi, hi. Hi, Rahel. Hi, hello, hello. Welcome, welcome. And please share, please share. Because sharing is caring, right? And if you want to show me that you support me, that's the only thing you could do, is share. That's how you support. You show me that you support me. እቲ ዝገብሮ ዘለኹ፣ ዘብሎ ዘለኹ support እንድሕር ትገብሩ ኮንኩም ሲ share ምግባር። Anyway, welcome, welcome. Hi, Jim. Hi, hi. Hi, that's you? ሰብል? Hey! It was nice having a meeting with you. I can't wait for more. Great. Yeah, good to see you here. That's awesome. So we'll be talking about developmental milestone developments. This is a fifth, ሓሙሻይ ክፋል ማለት እዩ። Why am I talking ታሽሙ English? ካባይ ንላዕሊ ትግርኛ ትኽእሊ ኢኺ። Right? Welcome, welcome, welcome everybody. So ሎማዓንቲ ሓሙሻይ ክፋል ክንዛረብ ኢና ማለት እዩ፣ ናይ developmental milestone ወይ ከዓኒ ናይ ደቅና ናይ ደረጃ ምዕባለ ናይ ደቅና ማለት እዩ። ካብ 2 ወርሒ ጀሚርና ስጋዕ ሕጂ በበፂሕና ኣለና 12 ወርሒ ወይ ከዓ ዓመት። ኣብ ዓመት ክንሪኦ ዘለና ደረጃታት ምዕባለ ኣብ መብዛሕትኦም ቆልዑት ንሪኦ ማለት እዩ። እንድሕር ዘይረኣናዮ እንታይ ክንገብር ኣለና ብዛዕባኡ ክንብል ኢና ማለት እዩ። Welcome everybody, welcome, welcome. Yes, hello, hello. Hi, Mara. Welcome, welcome. It will be in Tigrinya or Tigringlish, I would call it. ትግርኛን English ንተሓዋወሰ እዩ because that's how I am. That's ሕጂ ይሓይሽ anyway. But all right, ከይተጸበና ቀልጢፈ። I hope, by the way, ትሰምዑኒ እንድሕር ኣለኹም, give me thumbs up or yes, ሓደ ሓደ በሉኒ እንድሕር ትሰምዑኒ ኣለኹም። Is the voice ጽቡቕ ኣሎ? Give me something. Give me ሓደ ሓደ or thumbs up or whatever. Come on, give it to me. እንድሕር ትሰምዑኒ ኣለኹም፣ ካልእ ሰብ ክገብሮ ኢልኩም ኣይተብሉ። Thank you. ሰመረ, thank you. Hey, Godmother, thank you for helping. Thank you for being a part of the solution, right? Lula, hey, thank you for helping me. Yes, we help each other, ኣብዚ። Nazareth, thank you. Thank you so much. So, ቀልጢፈ ናብቲ ኣሽሙ ከብለ። ቀልጢፈ, let me see, hopefully. ቀልጢፈ ከብለና እዩ, right? You know, I'll just go ahead and do this. All right. It's coming. Hello, hello, hello. So it's coming. ይመጽእ ኣሎ። There you go. ቀስ ኢሉ ይመጽእ ኣሎ። So መጀመርያ ከም ድሕር ኮይኑ፣ ሰላም ሰላም፣ my name is ኣድሓነት ሞገስ ኣብርኽ፣ ካብ ከተማ ኣትላንታ እየ ዝመጸኩም ዘለኹ። I'm a licensed professional counselor and a spectrum parent coach. ምስ ኩሉ ሰብ ዝሰርሕ ማለት እዩ። ኮሚኒቲ፣ ብናይ ኮሚኒቲ ፊልድ እየ ተማሂረ። It includes ኩሉ ተኣሽሙ ማለት እዩ፣ ካብ ፋሚሊ፣ ኢንዲቪዥዋልስ and ሰብ ሓዳር ኩሉ ዝጠቕለለ እዩ ማለት እዩ። እቲ ናተይ ደበልኮ ሞር ኣብዚ ሕጂ ግዜ እዚ ሞር ኣብ ምንታይ ኣተኪረ ኣለኹ? ንወለዲ ኣብ ስደት ከመይ ገይሮም ደቆም የዕብዩ ንክሕግዝ፣ ስፔሻሊ ከዓ ኣብ ናተይ ልበይ ተኣሽሙ ዘበለኒ ስፔሻል ኒድስ ዘለዎም ቆልዑት ንባዕለይ ስለ ዝተቐንጠኹ ማለት እዩ። ሞር ብኸምኡ እየ ናብኡ ኣትየ ማለት እዩ እምበር ተኣሽሙ ይነበረን ማለት እዩ። ፕላን ኣይነበረን፣ ፕላን ናይ እግዚኣብሄር እዩ ማለት እዩ። ስለዚ you would hear me a lot ብዛዕባ ናይ ኦቲዝም ክዛረብ፣ ጓልና ኦቲዝም ስለ ዘለዋ ብዛዕባኡ ክብል፣ that's more ሓጎስ ዝህበኒ፣ ጆይ ዝህበኒ ተኣሽሙ ማለት እዩ። So welcome። መጀመርያ ከም እንድሕር ኮይኑ make sure you like or subscribe or follow ምእንቲ ኩሉ ግዜ ክመፅእ ከለኹ ከብለኩም ማለት እዩ። And make sure you share, because sharing is caring, right? So welcome. So ሎማዓንቲ ኣብ ዝሓለፈ መደብ ከም ዝበልክዎ ካብ ቆልዑ ምስ ተወለደ ኣትሒዝና፣ 2 ወርሒ ኣትሒዝና ኣብዚ በፂሕና ኣለና። ሓሙሻይ ክፋል እዚ ማለት እዩ። ሎሚ ከዓኒ ዓመት ምስ ገበረ ቆልዓ፣ ቆልዓና ዓመት ምስ ገበረ ሲ ክንሪኦ ዘለና እቲ ምዕባለታት ኣብ መብዛሕትኦም ቆልዑ ካብ 85 ንላዕሊ ማለት እዩ። ከብሉካ ከለዉ ሕጂ ናብ ክትከይድ ከለካ ናብ ዶካትር ገለ፣ ኦኬ፣ እቲ ኣቨሬጅ ኣብዚ እዩ፣ እቲ ቆልዓ ኣብዚ ክኸውን እዩ ዝግብኦ ይብልካ ማለት እዩ። ኣቨሬጅ ኣሎ እቲ ቆልዓ፣ እቲ ምዕባለ እዩ ማለት እዩ። ወይ ከዓ ትሒት እዩ ዘሎ ካብቲ ናይ ኣቨሬጅ ገለ ይብልካ ማለት እዩ። ስለዚ እዚ መብዛሕትኦም ቆልዑት ኣብዚ ክበፅሑ፣ ኣብዚ ደረጃ እዚ ክበፅሑ ዘለዎም እዩ ማለት እዩ። ብዛዕባ ኢና ንዛረብ ዘለና። And make sure ቆልዑት፣ by the way፣ እንድሕር ቆልዑት ህፃናት ኣለውኹም፣ ክንደይ ከም ዝኾኑ፣ you know፣ 2 ወርሒ ድዮም ዋላ ጥንሳት ዲኸን ዘለኽን ዋላ ደቂ 1 ወርሒ ድዮም ዘለውኹም፣ let me know ክንደይ እንድሕር ቆልዑ ዘለውኹም እንድሕር ኣለኹም። ንዓይ ንኣብነት ሕጂ ግሬስ 6 ዓመትን ፈረቓን ገይራ ኣላ፣ ፌት ከዓኒ 4 ዓመትን ፈረቓን ገይራ ኣላ ማለት እዩ። ክልቲአን ካልእ የብልና። ካልኦት ከምዚ ወለዲ እንድሕር ኣለኹም ክንደይ ዓመቶም፣ ክንደይ ወርሒ ገይሮም ኣለዉ ዓመቶም፣ let me know. I want to get to know you ክብለኩም። So ሎሚ ናይ ምንታይ ክነብል ኢና? ከምቲ ኩሉ ግዜ ክብሎ ዝቐነኹ ናይ ሶሻል ኢሞሽናል፣ ማሕበራዊ ወይ ስምዒታዊ እቲ ደረጃታት ኣበይ ኣለዉ፣ ብዛዕባ ናይ ቋንቋን ርድኢት ናይ ኮሚኒኬሽንን ክዛረበ፣ ከምኡ እውን ናይ ኮግኒቲቭ ስኪልስ፣ ለርኒንግ፣ ቲንኪንግ፣ ፕሮብለም ሶልቪንግ፣ ናይ ምምሃር ክእለቶም፣ ናይ ምርዳእ ክእለቶም፣ ናይቲ ናይ ተሓሳስባን ዝኾነ ናይ መፍትሒ፣ ዝኾነ ፀገም ክፈትሑ እቲ ርድኢት ናቶም ማለት እዩ። ኤኒ ዋላ ህፃን ውልድ ምስ በለ ኣትሒዙ ብዙሕ ነገር ኣለዎ ማለት እዩ። ይመሃር እዩ ኩሉ ግዜ፣ ዝኾነ ክፈትሕ ይመሃር ማለት እዩ። ኩልና ውልድ ምስ በልና ኣትሒዝና ማለት እዩ። ኢቨን ከይተወለድና ከለና፣ ራይት? ጠምዮም ይደፍኡና ገለ ወይ ዝተፈላለየ ምሳና ክዛረቡ እንድሕር ኮይኖም ኣብ ማህፀን ከለዉ ምሽ ይደፍኡና ገለ። ስለዚ ስቲል ኮሚኒኬሽን ይገብሩ እዮም ኣብኡ ማለት እዩ፣ ራይት? All right, welcome, welcome, welcome everybody, and please share. All right, so ናብቲ ሶሻል ኢሞሽናል ክንከይድ ኢና። ሶሻል ኢሞሽናል ማሕበራዊ ስምዒታዊ ማለት እዩ። ኣብዚ ናይ ብቐዳማይ ኣቢለ ነይረ፣ ሕጂ ከዓኒ ሶ ዓመት ምስ ገበረ ቆልዓሲ፣ ቆልዑትና እንድሕር ዓመት ገይሮምሲ እንታይ ዓይነት ምዕባለ ክንርኢ ኣለና፣ እንታይ ዓይነት ምልክታት? So ኣብዚ ዘይፈልጥዎ ሰባት ክስከፉ ወይ ከዓ ክሓፍሩ ይጅምሩ ማለት እዩ፣ ራይት? ክሓፍሩ ክስከፉ ይጅምሩ ማለት እዩ። ከምኡ እውን ኣቦኡ ኣዲኡ እንድሕር ከይዶም፣ እንድሕር ወፂኦም ከይዶም ካብ ገዛ ክበኽዩ ይጅምሩ ማለት እዩ። ስለምንታይ? ኦኡ ናበይ ከይደን? እቲ ናይ ኣታችመንት ንብሎ ኣብዚ ሕጂ ካብዚ ይብል እዩ ማለት እዩ። ናበይ ከይድ ኣሎ? ገዲፍኒ ከይድ ኣሎ፣ ገዲፋትኒ ትኸይድ ኣላ ኢሎም ክበኽዩ ይጅምሩ ማለት እዩ። ኣብ ገለገለ ኩነታት ከዓኒ ክፈርሑ ይብሉ። ንክታዕ ኩነታት ኢለዮ። That's my ትግርኛ። ኩነታት። Imagine ታይፕ ክትገብር ተኣሽሙ። So anyway፣ ኩነታት፣ this is supposed to be ኩነታት። ኩነታት ክፈርሑ ይጅምር ማለት፣ ክፈርሕ ይጅምር እቲ ቆልዓ። ዝፈትዎ ሰብ ወይ ዝፈትዎ መፃወቲ ከዓኒ የብል ማለት እዩ፣ ይመርፅ፣ right? ንኣብነት ሕጂ ደቀይ ሕጂ ንኣሽቱ ከለዋ ማለት እዩ፣ ስቲል ሕጂ ሓትነአን እንድሕር መፅአን፣ ሓትነታተን እንድሕር መፅአን ብጣዕሚ ይብላ ማለት እዩ። ካልእ ሰብ እንድሕር መፅእ ዋላ ኢቨን ግሬስ፣ ራይት? ዋላ ኢቨን ግሬስ ከምቲ ዋላ በይና ተኣሽሙ ኮይና ከላ መቲ ሰብ ስለ ዝለማመዱ ዘለዉ እቲ ምስኡ ብዙሕ ዝገበረ ዝፃወትን ገለን ደቅና ዘምሽ ይነግሩና እዮም፣ ራይት? ንሕና ከይፈለጥናዮ ከማን ነቲ ሰብ ብገፁ ወይ ብኤነርጂ ናቱ የብልዎ እዮም። Anyway፣ መፃወቲ ዝፈትዎ መፃወቲን ዝፈትዎ ሰብን ይህልዎም ማለት እዩ። You can see ኣብ ደቅኻ ከዓኒ ትፈልጥ ኢኻ ነቲ ሰብ እንድሕር ፈትዮሞ እንደይፈትውዎን ብዝኾነ ምክንያት ማለት እዩ። ከምኡ እውን like ከተንብበሎም እንድሕር ደልዮም ንኣብነት መፅሓፍ ሒዞምልካ ይመፁ። My kids፣ ግሬሲ ኩሉ ግዜ፣ ባና ኩሉ ግዜ መፅሓፍቲ everywhere፣ መፅሓፍ ገዛና ካብ ላዕሊ ስጋዕ ታሕቲ፣ ደገ ዋላ everything መፅሓፍ ስጋዕ ሕጂ ከምኡ እየን። ስለዚ መፅሓፍቲ ሒዞምልካ ይመፁ ማለት እዩ ከተንብበሎም እንድሕር ደልዮም። ዝኾነ እንድሕር ቴሌፎን ኮይኑ ከዓ እንድሕር ክትውልዓሎም ደልዮም ሒዞምልካ ይመፁ ማለት እዩ። እቲ ኣቓልቦኻ ከዓኒ ክረኸቡ ኢሎም ሓደ ቃል ይብሉ፣ ይደጋግሙ ማለት እዩ። ሓደ ሓረግ፣ ሓደ ቃል ወደ ዝተፈላለየ ነገር ማለት እዩ። ሓንቲ ተደጋጋሚ like ዝኾነ ደልየ ድየ ዋላ ዝኾነ ክብሉካ እንድሕር ደልዮም ድዩ ዋላ ዝኾነ ሓደ ሓረግ ወይ ይደጋግምዎ። That's a form of ተኣሽሙ እዩ ማለት እዩ። ምሳኻ ይብሉ ኣለዉ ማለት እዩ። እቲ ስምዒታቶም ተኣሽሙ ይገልፁ ኣለዉ ማለት እዩ፣ right? ሓደ ተኣሽሙ ኣብዚ ሲ ክትፈልጦም ኢኻ። ኦ፣ እንታይ ደልዩ ከም ዘሎ። ንኣብነት ሕጂ ሓደ ሰብ ዘይፈልጠካ ሰብ ኣቢልዎ እንድሕር መፂኡ፣ ዋ፣ እንታይ እዩ ዝብል ዘሎ እቲ ቆልዓ? እታ ኣደ ወይ እቲ ኣቦ ክፈልጦ እዩ። ስለምንታይ? እታ ሓንቲ ሓረግ ወይ ሓንቲ ተኣሽሙ ስለ ዝደጋግምዋ ማለት እዩ። መብዛሕትኡ ግዜ ዋላ ደቅና ደይዛረቡ ብከምኡ ኢና፣ right? ንሕና ንፈልጦም ኢና፣ ካልእ ሰብ ግን ኣይፈልጦምኒ ማለት እዩ። Alright፣ ከምኡውን like ክዳኖም ክትገብረሎም ከለኻ፣ ክዳን ክትገብረሎም ከለኻ ገለ ቅድም ምሽ ዕፅፍ ፅፍ ፅፍ ይብሉ ነይሮም ወይ ገለ፣ ሕጂ ግን ክሕግዙኻ ይጅምሩ። Like ክተብል ከለኻ ኢዶም ሓፍ ኣቢሎም ይሕግዙኻ፣ ወይ እግሮም ስረ ክትገብረሎም ከለኻ ይሕግዙ ማለት እዩ። እዚ ሕጂ፣ right? Part of ተኣሽሙ ክኾኑ ኢሎም ይብል ማለት እዩ፣ right? እቲ social ንብሎ ማለት እዩ። እዚ ትሪኢ ኢኻ። Please share ግበርዎ። እዚ ሓድሽ ኣብዚ ብዙሕ ስለ ዘይኣቱ፣ መብዛሕትኡ ሰብ ኣብዚ ኣትየ ከም ዘለኹ ኣይበለን ዘሎ። ሰብ share እንድሕር ጌርኩሞ ሰብ ምእንቲ ናብዚ ክመፁ ምእንቲ፣ right? ከምኡ እውን ምስ ሕጂ ኣብዚ ሕጂ ኣብ 1 ዓመት ክገብሩ ከለዉ እምባሕ ባዕሎም ዋላ መፅኦም ከማኒ ከምዚ ከምዚ ይብሉኻ ማለት እዩ። እምባሕ ክፃወቱ ወይ ከዓ ንሚን ምሽ "Itsy bitsy spider went up" ተኣሽሙ ንብል ዝኾነ ነገር ናይ rhymes ማለት እዩ። ናይ ቆልዑት rhymes ገለ ንገብሮ፣ ምሳኻ ክፃወቱ ይደልዩ ማለት እዩ። ዋላ ከምኡ ተደይበሉ መፅኦም ከምዚ ትገብሮ ማለት እዩ። የርእዩኻ እሱ ደልየ ማለት እዩ። ክፃወት ደልየ ወይ ከዓኒ ይብልኻ ማለት እዩ። So እዚ ይነግረካ ኣሎ ክፃወቱ ከም ዝደለዩ ምሳኻ ማለት እዩ። እቲ social ንብሎ ዘለና፣ እቲ ስምዒታዊ ንብሎ ዘለና ይነግሩኻ ኣለዉ already ማለት እዩ፣ right? እዚ ሕጂ ክንፈልጦ ኣለና። Okay፣ ኣብቲ ናይ ቋንቋ፣ ናይ language፣ ናይ communication ከ ናይ ምርዳእ ሲ እንታይ ኣበይ በፂሖም፣ ኣበይ ክበፅሑ ይግብኦም ማለት እዩ፣ right? Alright፣ so ኣብዚ ዝኾነ ቀሊል simple directions ወይ ከዓኒ ቀሊል መምርሒ ዝሃብካዮ ማለት እዩ ይስዕቡ ወይ ከዓ ይኽተሉ። ንኣብነት ሕጂ ንዓ ኢልካዮም፣ እንካ ኢልካዮም ዝኾነ ነገር ወይ ዝኾነ ገሊኦም ከማን እዚ ምፃዮ ተልካዮ ጫማኻ እንድሕር ኢልካዮ ኣብዚ ዕድመ እዚ ይብሉ እዮም። ግሬሲ ሕጂ ንኣብነት ከም ዝበልኩም ቪድዮ ከርእየኩም ይኽእል ኣብዚ ንግሬሲ especially ኣብዚ ሕጂ ግዜ እዚ ታተ ዝብልሉ ስለ ዝኾነ ንዓ በዚ ንዓ ገለ እንድሕር ኢልካዮም ይመፅኻ። እንክዚ እንካዚ እንድሕር ኢልካ ከምቲ ባምቡላ ዝፈትዎ ድዮም ገለ ይመፅኻ ማለት እዩ። Simple directions, right? Simple basic directions። ከምኡውን ቀለልቲ ምንቅስቃሳት፣ ንኣብነት ከም ተኣሽሙ ምንቅስቃሳት ተኣሽሙ ማለት እዩ። ንኣብነት ሕጂ ገለ እንድሕር ኢልካዮም እንድሕር ደይበሉ፣ እንድሕር እዚ ድኻ ደሊኻ ኢልካዮም፣ ዋላ no ተደይበሉ፣ no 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 ብተኣሽሙ ገይሮም ብርእሶም ገይሮም no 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 ይብልኻ ማለት እዩ፣ right? ዋላ ብኣፎም ተደይበሉ no no ክብሉ ይኽእሉ እዮም፣ no ክብሉ ይኽእሉ እዮም፣ ግን ከምዚ ክገብሩ ይኽእሉ እዮም። ከዚ የፅንዮም ዘለዉ ወይ ከዓኒ ቻው፣ if you say ቻው እንድሕር ኢልካዮም ከዓ ቻው ይብልኻ ወይ hi ይብሉ ማለት እዩ። እዚ ሕጂ simple ዝኾነ ተኣሽሙ እዩ ማለት እዩ። ና ገሊኦም ክብሉ again ስለምንታይ ብዚ ንምሃር ኣለና ይብሉ እዮም፣ ክብሉ እዮም ዝግብኦም ኣብዚ ግን ዘይብሉ እውን ኣለዉ። ንዕኡ ክንብል ኢና እዚ ክንፈልጦ ኣለና ቅድም፣ right? ደቅና ኣበይ በፂሖም ኣለዉ፣ ይሃርምዎ ኣለዉ ድዮም? መብዛሕትኡ ዝዛረቦ ሰብ ኣይፈልጥን እዩ ከማን እንታይ እዮም ክገብሩ ይግብኦም፣ እንታይ ተኣሽሙ ማለት እዩ። ስለዚ እዚ ብጣዕሚ ኣገዳሲ እዩ ክንፈልጦ። ከምኡውን ዘረባ ዝመስል ድምፂ የብሉ ማለት እዩ፣ የስምዑ። እዚ እንታይ ማለት እዩ? ንኣብነት ሕጂ ቆልዑ like ክንዲ ካብ ሓንቲ ተኣሽሙ ሲ በይኖም like ንግንግንግንግን something ከምዚ ዘረባ ከምዚ communication ዝመስል በይኖም የብሉ፣ right? ንኣብነት ሕጂ ደቅና ምሸ ስቕ ኢሎም ዋላ ከይተዛረቡ 4 ዓመት 5 ዓመት እንድሕር ገይሮም ይብለኩም ምሽ ደረጃታት ኣለዎ። ካብ 0 ናብ 100 ኣይኮነን ዝኸይድ፣ right? ከይተዛረቡ 5 ዓመት ገይሮም ከለዉ ሲ ክዛረቡ፣ ፐርፌክት ክዛረቡ ሓደ ሓደ ግዜ ነብሎም ምሽ? ኖ፣ ደረጃታት ኣለዎ፣ ናይ ኮሚኒኬሽን ደረጃታት ኣለዎ፣ ናይ ስፒች። ሶ ብዙሓት ሰባት እንታይ ይብሉኒ፣ እንታይ እዩ ተፍ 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 ስቕ ኢሉ እዩ ተኣሽሙ ዝብል። I said that's how it starts። ብኸምኡ እዩ ዝጅመር። That's why that means ኣብዚ ናይ ዓመት ኣለዉ ብኡኢታት ክበቲ ትብሉኒ። ሕጂ ኦኬ፣ ኣበኦም ደለዉ፣ ኣበኦም ተኣሽሙ ይፈልጦ ማለት እዩ፣ ራይት? ሕጂ እቲ ዕድሚኡ ዘይኮነ እቲ ናቱ ዲቨሎፕመንት ኣበይ ኣሎ ኢና ነበር ማለት እዩ። መብዛሕትኦም ደቅና ድድንጉዩ ሲ ወዲ 4፣ 5፣ 6 ኮይኑ ድዩ ናይ ዓመት ዲቨሎፕመንት እዩ ዘለዎ፣ ኣይ 2 ዓመት ገለ ይብሉና ምሽ? ስለዚ በዚ እዮም ዘብልዎ ማለት እዩ። በዚታት እዮም ዝዕቅንዎ። ክትከይድ ከለካ ናይ ስፒች ድዩ ገለ ብኡ እዮም ዝዕቅንዎ ማለት እዩ። ሶ ኣብዚ ሕጂ እቲ ተኣሽማ ወይ ዝኾነ ይብሉ፣ እንታይ እዩ ዝብል ዘሎ ይፍትን። እቲ ደረጃ ኣበይ ከም ደለዉ እዩ ዝነግረና ዘሎ ማለት እዩ። ከምኡ እውን ባባ ማማ ይብሉ እዮም ኣብዚ ማለት እዩ። ተኣሽሙ ባባ ማማ ክብሉ ክእል እዮም። ዝበልካዮ ቃል እውን ክብል ይኽእል እዩ፣ ክደግም ይፍትን እዩ ማለት እዩ። ናው ኣገን ኩሎም ድዮም ኣብ ዘለዉ? ኖ፣ መብዛሕትኦም 85 ፐርሰንት ኣብዚ እቲ ተኣሽሙ ኣቨሬጅ ንብሎ ማለት እዩ፣ ኣብኡ ክኾኑ እዩ ዝግብኦም መብዛሕትኦም ቆልዑት ማለት እዩ። ኦራይት፣ እቲ ናይ ኮግኒቲቭ ዝበልናዮ ናይ ምምሃር ክእለቶም፣ ናይ ርድኢት ኣተሓሳስባ ክእለቶም፣ ዝኾነ ነገር መፍትሒ ናይ ሽግር ወይ ዝኾነ ተኣሽሙ እንድሕር ኣለዎም ከ ኣብዚ problem solving, thinking, cognitive processing ኣብዚ ኸ ብኸመይ ነብሎ እንድሕር ኢልና፣ ኦራይት፣ ዝኾነ ነገር ክብል ኪሪየስ ክኾኑ ይብሉ፣ ራይት? ኪሪየስ ክድህስሱ ይጅምሩ፣ ራይት? ንኣብነት ሕጂ ዝኾነ ወይ ከዓ ገም የብሉ፣ ይደፍኡ፣ ይድርብዩ፣ ጫሕ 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 የብሉ። ቢካዝ ዋይ? ምንታይ ክሰርሕ ስለ ዝፈልጥዎ ማለት እዩ። ንኣብነት ሕጂ ኣብዚ ሕጂ ግዜ እዚ what happens? ዓመት እንድሕር ኮይኖም ታተ ከብሉ ጀሚሮም፣ መጀመርያ ናበይ ይኸዱ? ናብ ክሽነ፣ ራይት? ዝኾነት ደላ ኣብኣ ድስቲ ዘላ ገለ ደላ ጋው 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 ጋው። That's why ተኣሽሙ ነብል ማለት እዩ። ኤኒቲንግ እዚ ሕጂ እቲ ፅቡቕ ነገር እዩ። ምንታይ ንምንታይ ይሰርሕ ብኸመይ የብል እዮም ዘብሉኻ፣ የፅሞና ገለ ንብል ምሽ? ብኸምኡ እዩ ተኣሽሙ ማለት እዩ። ኤክስፕሎር ይገብሩ ኣለዉ፣ ይድህስሱ እዮም ዘለዉ ነገራት ብኸመይ ይሰርሕ፣ ራይት? ከምዚ ሳይንቲስት ማለት እዮም ዝኾኑ ዘለዉ። ካብኡ እውን ዝሓባእካዮ ነገር ቀልጢፎም ክረኽቡ ይጅምሩ። ሓቢኣታ ኣላ፣ ኢቨን ሓቢእካዮ ቅድሚ ሕጂ እንድሕር ነርካ ናብኣ ይኸዱ ክረኽብዋ ማለት እዩ። እዚ ሕጂ እቲ ክንገብሮ ዝነበርና ይዕዘብዎ። That's why ክንጥንቀቕ ኣለና ኣብ ቅድሜና፣ ኣብ ቅድሚ ደቅና እንታይ ንገብርን እንታይ ንዛረብን ማለት እዩ ኩሉ ግዜ ክንብሎ። ከምኡ እውን ኣብዚ ሕጂ ግዜ እዚ ንኣብነት ካብ ዝፀዋዕካዮ ዝኾነ ስእሊ እንድሕር ኣሎ፣ ንኣብነት ሕጂ ዝኾነ ሼፕስ ድዩ ዋላ ዝኾነ ከልቢ ድዩ ድሙ፣ ንኣብነት እንድሕር ከልቢ ርእየኒ እንድሕር ኢልካዮ ከርእየካ ክእል እዩ፣ ኣመልኪቱ ከርእየካ ክእል እዩ። ኩዕሶ እንድሕር ኢልካዮ ንኣብነት ለሚስ ላይክ ዝኾነ ኩዕሶ እንድሕር ኢልካዮ እቲ ኩዕሶ ሕጂ ኣብዝን ተኣሽምን ክልተ ምሽ ኣሎ፣ ናይ በዓል ግሬስ ዝነበረ እዩ። ሕጂ ብዚ ምሽ ተኣሽምሎ ኣፕል ኣርእየኒ እንድሕር ኢልካዮ ክንነዚ ነዚ ከርእየካ ማለት እዩ። ኣብዚ ዓመት ስፔሻል ኦፍ ኮርስ ክትምህሮም ኣለካ። እዚ ደይመሃርካዮም ኣይወፅእን እዩ። ስለዚ that's why ምስኦም ግዜ ነጥፍእ ንብል ዘለና፣ ግዜና ምስኦም ነብል ንብል ዘለና። ስለዚ ክትምህሮም ኣለካ ማለት እዩ። ኣፕል ኣርእየኒ እንድሕር ኢልካዮ ሲ ክንዲ ናብዚ ንኸይድ ናብዚ ከርእየካ እዩ። ክፈላልዩን ከብሉን ነቲ ድምፂ ትብሎ ዘለካ ናይ ማማ ስእሊ ኣርእየኒ እንድሕር ኢልካዮ ከርእየካ እዩ። ስለዚ ግራንማ ኢልካዮ ከመልክት ክጅምር እዩ ማለት እዩ በቲ ትፅውዕ ዘለካ ስእልታት። ኦኬ፣ ዝኾነ ነገር ከዓ ካብ ኮንቴነር ዝኾነ ተኣሽሙ፣ ዝኾነ ባትል ኦር ዝኾነ ተኣሽሙ ኢዱ ኣውፂኡ ከእቱ ከብል ይጅምር ማለት እዩ፣ ራይት? ከውፅእ ዝኾነ ሕጂ ንኣብነት እንድሕር እዚ ተኣሽሙ ኣለኒ፣ ንኣብነት let's say ዘለኒ ካብዚ ኣውፂኡ ዝኾነ ላይክ ኣውፂኡ ከእቱ ኣውፂኡ ከእቱ ይጅምር ማለት እዩ፣ ራይት? So ዝኾነ ነገር ከምኡ ይጅምሩ። ክልተ ነገራት ከም ዝበልክዎ ከጋጭው ይጅምሩ። ኣሜን፣ ድስቲ እንድሕር ኣለካ ታስፋይ እቲ መዕፀዊ ቀልጢፍና ንገብር ዓመት እንድሕር ቅድሚ ዓመት ምግባሮም ማለት እዩ። That's what they do. I always say ሓደ ክፉት ዝበለ ሓንቲ ተኣሽሙ ገደፈሎም ንዓቶም ንሳቶም ጥራሕ ዝገብሩላ because they have to have explore ክገብሩ ኣለዎም። ከምኡ እውን ዝኾነ ነገራት ብግቡእ ክጥቀሙ ይጅምር። እዚ እንታይ ማለት እዩ? ንኣብነት ሕጂ ኩባያ እንድሕር ሂብካዮም ካብ ኩባያ ድዩ ሲፒ ካፕ ማለት እዩ ክሰትዩ ይጅምሩ። መመሸጢ እንድሕር ኣብዚ ጌርካዮ ኣልዒሎም፣ why? Because ክሪኢኻ ስለ ዝነበሩ እዩ። ክሪኢኻ ነይሮም ምሽ፣ ይዕዘብኻ ነይሮም። መመሸጢ ኣብዚ ጌርካሎም ከብሉ ይጅምሩ። ዝኾነ ነገር ሲ ግቡእ ከም ግቡእ ክብልሉ ይጅምር፣ ራይት? ከምኡ እውን በቲ ታሽሙ ኣመልከቲቶ ዝበሃል እዚ ኢንደክስ ፊንገር ከመልክቱ ይጅምሩ ማለት እዩ። እዚኣ ደለ፣ እዚኣ ደለ። ኣብ ዓመት ኢና ዝብል ዘለና፣ ርኢ? ኣብ ዓመት ገሊኦም ደቅና ዋላ 5 ዓመት ገይሮም፣ 4 ዓመት ገይሮም ከምኡ ዶ ይገብሩ ኣለዉ፣ ምሽ? ወይ ከዓ ኣብ 4 ዓመት፣ ኣብ 5 ዓመት እሱ ዝጅምሩ ኣለዉ፣ ራይት? እዚ ኣብ ዓመት ከምዚ ገይሮም እዚኣ ደልየ ክብሉ ይኽእሉ እዮም ማለት እዩ፣ ብምምልካት። ከምኡ እውን ንኣብነት ላይክ ኣልዕሎ ባምቡላ ወይ ዝኾነ እዚ ልዕሎ እዚ ብሎ ኢልካዮ ክስዕበካ ይኽእል እዩ ማለት እዩ። ሲምፕል ከም ዝበልኩ፣ ሲምፕል ዲሬክሽንስ። ባምቡላ ካልዕሎ፣ እዚ ኣልዕላ፣ ኢቭን ነዛ ባምቡላ ኛኛ ሃባ ኢልካዮ ክርድኣካ ይኽእል እዩ ማለት እዩ። ኣብዚ መብዛሕትኦም ኢና ንብል ዘለና ማለት እዩ፣ ራይት? ኦራይት፣ ትስዕብኒ ዘለኹም? ኦኬ፣ ኣብ ፊዚካል ወይ ሙቭመንት እንድሕር ኣቢልና ኸ፣ ኣብ ምንቅስቃስን ኣካላዊ ምንቅስቃሳት እንድሕር መፂና ኸ፣ ራይት? ሶ ኣብዚ ሕጂ ግዜ እዚ ከይተደገፉ ኮፍ ክብሉ እዮም። ዓመት እዮም ገይሮም፣ ራይት? ከይተደገፉ ኮፍ ክብሉ እዮም። ዝኾነ ሒዞም እውን ወይ ዝኾነ ስሒቦም እውን ደው ክብሉ ይኽእሉ እዮም ማለት እዩ። እዚ፣ ራይት? ባዕሎም ከይሓዝካዮ እውን ባዕሉ ተኣሽሙ ከይተደገፈ ታተ ክብል ክጅምር እዩ ማለት እዩ። እዚ ዓመት ግሬሲ ሕጂ ክልቲአን ኣክቹዋሊ ደቂ 10 ወርሒ፣ ደቂ 11 they were walking፣ ዋክ ይገብራ ነይረን ማለት ከይተደገፋ ንዕና ንብላ ይመፃ ነይረን። ክልቲአን ቪድዮታት ኣለና ማለት እዩ። ዋላ ግሬሲ ቃል 10 ዓመት ከላ ዋክ ጀሚራ ማለት ታተ ገለ ክትብል ባይ ዓመታት ትጎይ ከማን ነይራ ማለት እዩ። ደልዳል ብጣዕሚ እያ ነይራ ማለት እዩ። ባዕሎም ደው ክብሉ ይኽእሉ እዮም ማለት እዩ። እዚ ሕጂ እውን ባዕሎም ደው ክብሉ ይኽእሉ እዮም። ኣገን ኣብዚ እንድሕር ደው እዮም እንታይ ክንገብር ኣለና ማለት እዩ? እቶም ኣቨሬጅ ኢና ንዛረብ ዘለና ማለት እዩ። ኦኬ፣ ሶ ንቆልዑትና ብኸመይ ክንሕግዞም ንኽእል? ኣብዚ ሕጂ ግዜ እዚ ሲ ንቆልዑትና ብኸመይ ክንሕግዞም ንኽእል? ንሕና ክንገብሮ ዘለና ኣብ ገዛና፣ ከምዚ ኩሉ ግዜ ዝብለኩም፣ 80 ሚእታዊት ካብ ገዛና እዩ። ዳዝንት ማተር እንታይ ዓይነት ዶክተር ኣለና፣ እንታይ ዓይነት ሓጋዚ ኣለና፣ እንታይ ዓይነት መምሃራን ኣለውና፣ ኣብ ገዛና እዩ ኩሉ፣ ራይት? 80 ሚእታዊት ካባኻ እዩ። እንድሕር ዘይትገብሮ ኣለኻ፣ ንመምሃራን ኣይትፅረፍ፣ ንኻልኦት ኣይትፅረፍ፣ ተኣሽሙ ንስኻ ዘይገበርካዮ ካልእ ክገብራልካ ኢልካ ኣይተብል፣ ራይት? ስለዚ ኦራይት፣ ሶ እንታይ ክንገብር ኣለና ኣብ ገዛና? ሶ ንውሉድና እንታይ ክንገብር ኣለና? ሶ ዝሕግዙ ሰባት፣ ራይት? ንኣብነት ሕጂ እንድሕር ቤቢሲተር እንድሕር ኣለዉ ወይ ዝኾነ ምሳኦም ዝብል ማለት እዩ፣ ስድራ ቤት ድዮም ገለ፣ ኣብዚ ግዜ ሂብና ክነብሎም ኣለና፣ ከነፋልጦም ኣለና ማለት እዩ፣ ራይት? ከምኡ እውን ዝህቦም ዝፈትውዎ ባምቡላ ክንህቦም ኣለና ማለት እዩ። ምስኡ ግዜ ከብሉን ገለን ግዜ ወሲድና ኣብዚ ከነብል ኣለና ማለት እዩ። ምስ ካልእ ሰብ እውን ከነራኸቦም ኣለና ማለት እዩ። መምሃራን ድዮም ዋላ መውዓሊ ህፃናት እንድሕር የብሉ ድዮም ገለ ማለት እዩ። ክገብሮ እንድሕር ዘይንደሊ ኮይና፣ ዝኾነ ጠባያት እንድሕር ዘይንደልዮ ኮይና ከዓኒ ኣትሪርና ኖ ክንብል ኣለና። ኖ ምስንባድ ገለ ዘይኮነ፣ ንኣብነት we're talking about ኩሉ ግዜ ሴፍቲ መጀመርያ፣ ራይት? ሴፍቲ፣ ውሕስነት ዝበሃል ውሕስነት መጀመርያ፣ ሴፍቲ ፈርስት። እንድሕር ንኣብነት ሕጂ ሓዊ ምትንካፍ ድዩ ገለ፣ you don't want መልሾም ከብልዎ። No, you have to tell them no፣ ጌጋ። ስተርን ኮንካ፣ ላይክ እንዳሰሓቅካ እንዳበልካ ገለ፣ oh no, because safety፣ ኤሌክትሪክ እንድሕር ኮይኑ እዚታት ተሪርና ኖ ክንብሎም ኣለና ማለት እዩ፣ ራይት? ተሪርና እንዳሰሓቅና ከም ፀወታ ከይብልዎ፣ because especially እቶም ዝደንጎዩ ደቅና ወይ ሰይ ከም ፀወታ እዮም ዘብልዎ። ስለዚ ኖ፣ ጌጋ this፣ ራይት? ነብሎም ኣለና ማለት እዩ። ሓሪቕካ ወይ ኣይትተኣሽሞ፣ ኣይንቋየቆም ወይ ነዊሕ መግለፂ ኣይንሃቦም፣ ራይት? ነዊሕ መግለፂ ወዲ 1 ዓመት ኮይኑስ ከምዚ ከምዚ ስኻ እኮ ከምዚ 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 ንበዓል ቤትካ ትዛረቦ ዘለኻ ወይ ንሓፍትኻ ተኣሽሙ ከምኡ ገይሩ፣ ኖ፣ ሲምፕል ሲምፕል ኖ። ከምዚ በቲ ናቶም ዝርድኦም ተኣሽሙ ይመሃሩ እዮም ዘለዉ፣ ራይት? እንድሕር ሰንተንስ ሂብካዮም፣ እስኻ ከምዚ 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 ኢልካዮም ካብኣስ ሓንቲ ዋላ ክመሃሩ ይክእሉን እዮም፣ ራይት? ስለዚ ኣብዚ ሕጂ ግዜ እዚ ብሓንቲ ቃል ብሓንቲ ተኣሽሙ እንዳበልና ኢና ንምህሮም ማለት እዩ፣ ራይት? ምቁያቕ ንቆልዓ ተኣሽሙ እንታይ ኢኻ ክትምህሮም? ካብኡ ተቋያቑ ክኸውን ኢኻ ክትምህሮም ማለት እዩ፣ ራይት? ስለዚ እታ ብሓፃር ጌርካ፣ ኦኬ፣ እዚ ሴፍቲ ተኣሽሙ ስለ ዝኾነ ኖ፣ እዚኣ ኖ እያ፣ we're done። ለክቸር ክትህቦ ከም ፕሮፌሰር ኮንካ ንዕኡ ግን እቲ ኣቴንሽን ስፓን ናቶም ክመሃሩ እዮም ዘብሉ ዘለዉ ማለት እዩ። ብሓንቲ ቃል ኢኻ ትጅምር፣ ሓንቲ ቃል፣ ራይት? ከምኡ እውን ላይክ ታይም ኣውት ክትብል ትኽእል ኢኻ ማለት እዩ። ታይም ኣውት ካብዚ ክትጅምሮ ትኽእል ኢኻ። ራይት? ናይ ሓበሻ ዝኢታት ኣይፈትዎን እየ ኣነ። I'm sorry, but I don't like that. ደቀይ እውን you can ask anybody፣ ከይተሃርሙለይ ከይተብሉለይ ብኸምኣስ። Not everybody agrees። ዋላ ፋሚሊ ናተይ ምስኡ ዘይከዱ ኣለዉ። That's fine። ንደቆም ይህረምዎም ይቐጥቅጥዎም። ኣነ ግን ደቀይ ከይተሃርሙለይ ንደቀይ ከይተብሉለይ። ስለምንታይ ንቆልዓ ክትሃርም ከለኻ ሓይሊ ናትካ ከም ዘለካ ኢኻ ትሃርም ዘለኻ ተርኢ ዘለኻ እምበር ግዜ ወሲድካ ኣይተረድኦን ኢኻ ዘለኻ። ስለዚ when you know better, you do better. So ታይም ኣውት ክተብሎም ትኽእል ኢኻ ማለት እዩ። እዚ ሕጂ ንኣብነት ካብ 30 ሰከንድ ካልኢት ናብ 1 ደቂቕ በብዕድሚኦም፣ 1 ዓመት እንድሕር ከይኑ 1 ዓመት ትህቦ ትኽእል ኢኻ። ደቂ ሕጂ 4 ዓመት ባና 4 ዓመት ትወስድ፣ እቲኣ ኻኒ 6 ናት 4 ደቂቕ ትወስድ፣ እቲኣ ኸዓ 6 ደቂቕ ትወስድ ማለት እዩ። They know that, they know that. Okay, 6 ደቂቕ ክኸይድ ኢላ ግሬስ ትኸይድ። እቲኣ ከማን ቁሩብ ተኣሽሙ ክተብለካ ትደሊ፣ ኮፍ በሊ ታይም ተኣሽሙ ግበሪ ትብላ። I'm sorry, mommy, can I come out now? ኣላርም ክትገብረሎም ትኽእል ኢኻ። እዚ ሕጂ ዲስፕሊን ኢኻ ትምህሮም ዘለኻ። ኣይትቕጥቅጦም ኢኻ ዘለኻ፣ ሓይሊ ናትካ። ከምኡ ተሪኢኻ ምስ ተመሊሶም ከዓ መሊሾም ንካልኦት ቆልዑት ከዓ ይሃርሙ። ሃሪምካ ኢልካ ከዓ መሊሽካ ከዓኒ ትሃርሞም ከዓኒ። ኣይርድኣንን እዚኢታት ሳይክል ተኣሽሙ ማለት እዩ። Anyway፣ እቲ ፅቡቅ ዝገብርዎ ነገራት ክነተባብዖም ኣለና። ራይት? ፅቡቅ ክገብሩ ከለዉ ንስዕሞም፣ ንሓቕፎም። Oh my God, I'm proud of you, you're amazing። ኣብኡ ኢና ከነተኩር ዘለና። If you want ፅቡቅ ነገር ክገብሩ፣ ነቲ ፅቡቅ ዝገብርዎ ነገር ንዕኡ ማራ ኤግዛጀሬሽን ክንገብሮ ኣለና። I'm telling you፣ ኣብዚ ገዛ family of exaggeration ኢና ንሕና። We just exaggerate everything፣ ፅቡቅ ነገር ማለት እዩ። እዛ ምን ሕማቅ ነገር የለን። ክዓቢ ዝደለኻዮ whatever energy you have ነቲ ፅቡቅ ነገር ሃቦና፣ ነቲ ሕማቅ ነገር እንድሕር ነቲ ሕማቅ ኩልና ንሕናስ ነንዶ ደቅናስ ንሕናስ ሕማቅ ንብል እንዲና፣ ግን ነቲ ክዓቢ ዝደለኻዮ ተኣሽሙ ጠባይ behavior ንዑ ኢኻ ኣጆኻ ጅግና ኣንበሳ፣ you know, you can do it again። ዋላ እንድሕር ፈቲኖም ናይ ምፍታን ጥራሕ፣ ዋው ፈቲንካ፣ let's መልሽካ ንፈትና። ድፈተነ እዩ መመልሽ ድዕወት ማለት እዩ። ብሓንሳብ ኣይትዕወትን ኢኻ እንዳበልካ። ስለዚ እዚ ከምዚ እንዳበልና ካብ ኣብቲ ሕማቕ እንዳተኮርና፣ ኣታ ቆልዓ እስኻ ከምዚ ዶ ከምዚ ዶ ከምዚ፣ ኖ፣ እቲ ፅቡቕ ዝገብርዎ ሽዑ እንዳዓበዩ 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 ከዓ ይኸዱ ማለት እዩ። እቲ መንገዲ ኢኻ ተርእዮም ዘለኻ። ከምዚ እንድሕር ገይረ ኣቦይን ኣደይን ይሕጎስለይ። ቆልዓ ከዓ that's ክሕጉስ እዩ ዝደሊ ነብኡ ነዲኡን፣ right? ስለዚ that's ከምኡ ክንገብር ኣለና ከም ወለዲ ማለት እዩ። ብዙሕ ግዜ ከዓኒ ኣብ ምእራም ዘይኮነ፣ ከም ዝበልኩ ምእራም ጠባያት ዘይኮነ፣ ነቲ ምስቲ ተኣሽሙ ምትብባዕ፣ ነቲ ፅቡቕ ዝገብርዎ ዘለዉ፣ right፣ ኣብ ምትብባዕ፣ ካብ ምእራም ዘይኮነ ምትብባዕ ክነብሎ ኣለና። Like ኣርባዕተ ዕፅፊ ኣብ ምትብባዕ ፅቡቕ ባህርያታት ክኸውን ኣለዎ፣ right? Again, whatever energy ዝሃብካዮ እሱ እዩ ዝዓቢ። Whatever energy ዝሃብካዮ፣ እቲ ኤነርጂኻ እንድሕር ኣብቲ ሕማቕ ተኣሽሙ እንድሕር ኮንካ፣ trust me፣ እቲ ሕማቕ ጠባይ ክዓቢ። እቲ ኤነርጂ ናይቲ ወላዲ እንድሕር ኣብቲ ፅቡቕ ኣሎ፣ እቲ ፅቡቕ ክዓቢ እዩ። This is how it works ማለት እዩ ኣብ ኩሉ ነገር። ና ጥራሕ ናይ ደቅና ዘይኮነ ኣብ ኩልና፣ ዋላ ኣብ በዓል ቤትና፣ ኣብ በዓል ተኣሽሙና፣ that's how it works። ኣብ ፅቡቕ እንድሕር ኣቢልካ። ስለዚ ካብ ምእራም፣ ኣብ ሓንቲ ግዜ ምእራም እንድሕር ጌርና ኣርባዕተ ዕፅፊ ኣበይ ክኸውን ኣለዎ? ኣብቲ ምትብባዕ ናይቲ ፅቡቕ ባህርታት ክኸውን ኣለዎ። እዚ እንታይ ይምህረና ኣሎ? ምሕዋት ሓበሻ ዳትና ብከምኡ ይኮናን ዓቢና። Did we? Maybe ብገዛኹም ከምኡ ዓቢኹም። ዳትና ብከምኡ ይኮናን ዓቢና። ስለዚ እዚ ብዙሕ ክንብሎ ዘለና ኣሎ፣ ክንቅይሮ ዘለና ኣተሓሳስባና ተኣሽሙ። እንታይ ዓይነት ቆልዑት ኢና ከነዕቢ ከነፍሪ ንደሊ? ዝዓፀድካ፣ what is it? ዝዘራእካዮ ኢኻ ትዓፅድ፣ right? So እንታይ ዓይነት ቆልዓ፣ መጀመርያ እንታይ ይብል ኩሉ ግዜ? Begin with the end in mind። እንታይ ዓይነት ቆልዓ፣ እንታይ ዓይነት ፍርያት ኢኻ ከተፍሪ ትደሊ? መጀመርያ እንታይ ዓይነት ቆልዓ፣ ኦኬ፣ እንታይ ዓይነት ቆልዓ ኢኻ ከተፍሪ ደሊኻ? ነቲ ቆልዓ፣ ዓይነት ቆልዓ ክትረክብ ከ እንታይ ክትገብር ኣለካ? Begin with the end in mind። ኦኬ፣ ኣብ ዝኾነ ነገር ማለት እዩ። በቲ ውፅኢት ናይ መወዳእታ እንታይ ውፅኢት እየ ክረክብ ዝደሊ? ካብኡ ኸ ከመይ ገይረ ኸ ናብቲ ውፅኢት ክኸይድ ኣለኒ? This is something ክነብል ኣለና። ናይ ወላዲ ተኣሽሙ እዩ። ናተይ ናትኩምን ናይ ወለዲ ሓላፍነት እዩ እዚ። እንታይ ዓይነት ቆልዓ እየ ከዕቢ ዝደሊ? ከመይ ገይረ ነቲ ቆልዓ ኣብኡ ከብፅሖ ኣለኒ? ከመይ ገይረ ክሕግዞ ኣለኒ? That's where we need to ተኣሽሙ ማለት እዩ። Alright፣ ካልእ እቲ ትገብሮ ዘለኻ ነጥፍታት ንውላድካ ንገሮ። እዚ እንታይ ማለት እዩ? ንኣብነት ሕጂ ካብ ንኣሽቱ ትሒዞም like okay mommy ኢድካ ትሓፅበካ ኣላ፣ you know፣ daddy ሕጂ ዳይፐር ይገብረልካ ኣሎ፣ ይቕይረልካ ኣሎ፣ ሕጂ ኻ ርእስኻ ክብልልካ እየ። እዚ እንታይ እዩ ዘብል ኣሎ? ናይ ዘረባ እቲ ኮሚኒኬሽን ንብሎ ዘለና፣ እቲ ማሕበራዊ ህይወት ንብሎ ዘለና ምሳና የብሉን ማለት እዩ። ምሳና ይብሉና ከምዚ ቲቪ እንዳሃብካዮም ንስኻ ከምዚ ተኣሽሙ ትገለ ይርዳእኒ፣ right? ደቅና especially I have the same issue ንግሬስ ርእሳ ክገብረላ ገለ፣ but it's very important ክንዛረቦምን ገለን ኩሉ ግዜ ፅፍሪ እግሮም ክንገብረሎም ከለና ድዩ፣ ቲቪ ጥፊእና ድዩ ገለ ፅፍሪ ክንሰደሎም ከለና ድዩ ዋላ ኣዝማልቶ ገለ እንዳበልና ድዩ፣ ኦ ማማ ሕጂ ኣዝማልቶ ክትገብረልካ እያ or whatever፣ you know፣ ኣዝማልቶ ንገብረሎም ኢና። ተኣሽሙ I do for my kids፣ but ከምዚ ጌርና ግዜ ከነብል ከለና ክንዛረቦም ኣለና። ንምንታይ? እቲ ኮሚኒኬሽንን እቲ ሶሻልን ብሓንሳብ ነብሎ ኣለና ማለት እዩ፣ right? ከምኡ እውን መዓልታዊ ክነንብበሎም ኣለና። Listen፣ መፅሓፍቲ ደሊኹም ብዙሕ ኣለኒ። ኣብዚታት ዘለኹም ናይ ንኣሽቱ ከለዋ ብዙሓት መፅሓፍቲ፣ ካብ ገንዘብናን ገሌናን ካብ ኣብ ጫማታት ዶ ገለ ዶ ክዳውንቲ ዶ ኣብ መፅሓፍቲ ነብል። ኣብ መፅሓፍቲ ድዩ ኣብ ላይብረሪ ከይድና ምባል ድዩ ግዜና ምሃብ ድዩ፣ trust me፣ እዚ ንገዝኣሎም ገለ ነገር nothing። Next ከምዚ ትርእይዎ next እዮም ደብሉ፣ ዋላ ሓንቲ ኣይብልዎን እዮም፣ right? That's why ኣብ ምንታይ ክነብል ኣለና? ግዜናን እቲ ንገዝኣሎም ነገራት ከዓ ነእምሮኦም ዘብሎም፣ ዝሕግሶም፣ ዘማዕብሎም፣ right? ንፅባሕ ንጎ። So example ሕጂ this I used to have 12 ከምዚኣ ነይረን ተኣሽሙ ማለት እዩ። 12 ነይረን ዝገዝኣለን ከብላ ከለዋ። So እዚ ሕጂ colors፣ right? ከለር እዩ ዝምህረካ። ቀይሕ፣ not only ቀይሕ ዲኻ ተብለልካ፣ ከምዚ ጌርካ ትምህሮም። Okay፣ this is ቀይሕ ትፋሕ፣ ቀይሕ ትፋሕ። Apple, the apple is red። እዚ ሕጂ again ናይቲ ምምሃር ዘይኮነ፣ ናይ ኮሚኒኬሽን ጥራሕ ዘይኮነ፣ ናይቲ social skills። Corn ዕፉን ብጫ እዩ። Blueberries፣ I don't know blueberries እንታይ ባህሉ ዓድና፣ but anyway፣ carrot፣ ካሮቲ ኣራንሾኒ እዩ፣ ኣራንሺ ይመስል። ስለዚ ከምዚ ጌርካ ክተብሎም ከለኻ፣ especially መፅሓፍ እንድሕር ኮይኑ ገለ ይድህስስዎ ኣለዉ። እቲ ምሳኻ ተኣሽሙ የብል ኣሎ። ካብ ቲቪ ወይ ካብ ቴሌፎን ንላዕሊ ምሳኻ ዝገብርዎ ዘለዉ እቲ ህይወት፣ እቲ ማሕበራዊ ህይወት ብጣዕሚ ኣገዳሲ እዩ። So it's very important. By the way, you don't need to buy ሓደሽቲ መፅሓፍቲ። ኣነ ብዙሕ፣ man, I wish I could teach you a lot of stuff that I do. People think ተኣሽሙ መፅሓፍቲ ድዩ ገለ ድዩ፣ ኣነ ካበይ ገዝኦ? ካብ ገራጅ ሴል ድዩ፣ ካብ ሰከንድ ሃንድ ድዩ፣ ብዙሕ ብዙሕ፣ even toys ካብኡ ይገዝእ ብዙሕ። Why ክትብላ ትኽእል ኢኻ። Nothing. Look at this, you could buy it. እቲ ቀንዲ ኣገዳሲ ምስኦም ግዜ ምባል እዩ። ምስኦም ግዜ ኣቢልካ it's not like ናይ ሓድሽ ነገር፣ they don't know። ቆልዑት ዝሃብካዮም ዝሃብካዮም እዮም ዘብሉ። ጥራሕ እቲ ግዜ ጥራሕ ምስኦም ኣብሉ ማለት እዩ። ከምኡ እውን ዝተፈላለየ ከምዚ ጌርካ ትጥቀመሉ፣ ዳሕራይ ከዓ ነቲ ዝመፅእ ሰብ ከዓ ተሕልፈሉ ማለት እዩ፣ right? ስለዚ ከምዚ ጌርና ምስ ደቅና ክነብል ኣለና። ከምኡ እውን ነቲ ዝበሎ ቃል፣ እቲ ቆልዓ ዝበሎ ቃል መመሊስና ነብሎ ማለት እዩ። ንኣብነት ሕጂ ኣቢልና መመሊስና ወይ መሊእና ንደግመሉ ማለት እዩ። ንኣብነት ሕጂ ኛኛ እንድሕር ክብል ጀሚሩ፣ ኛኛ እንድሕር ክብል፣ ኦ ክትበልዕ ደሊኻ፣ like ምሽ ይብለኩም ነቶም ቆልዑት ደቂ 3 ድዮም ደቂ 4 ዓመት ድዮም እንድሕር፣ እንታይ ይብለኩም፣ ኣብቲ ዘለውዎ ደረጃ፣ በቲ ዘለውዎ ደረጃ ማለት እዩ። ማይ ክብል እንድሕር ጀሚሩ መጀመርያ ሓንቲ ቃል ክንምህሮ ኣለና። መጀመርያ ሓንቲ ቃል። ማይ ዲኻ ደሊኻ ኣይትብሎን ኢኻ። ማይ ዘይፈለጠስ ማይ ዲኻ ደሊኻ ኣይትብሎን ኢኻ። መጀመርያ ማይ እንታይ ምዃኑ፣ ማይ፣ ኣፕል ከምዚ ንብሎ፣ ኣፕል፣ ማይ፣ ኦረንጅ፣ whatever ክትምህሮ ኣለካ። ሽዑ ሓደ ምስ ሓዘ ከዓኒ ኦ ማይ ተሊካ፣ ኦ ማይ ዲኻ ደሊኻ፣ ኛኛ ተሊካ ክትበልዕ ዲኻ ደሊኻ። መጀመርያ ግን መግቢ እንታይ ምዃኑ ከዓ ክብል ኣለዎ። ስለዚ በቲ ደረጃ ናይቶም ቆልዑት ክትከይድ ኣለካ። እትና ናይ ደበልካ ኣይኮነን ማለት እዩ፣ right? ኩሉ ቆልዓ ነናቱ ደረጃ። እዚ ኸ እንታይ ከድለና እዩ? ሓላፍነት ወሲድና ቆልዓና ውላድና ኣበይ ደረጃ እዩ ዘሎ፣ እዚ ብዙሕ ክምህረና እዩ ማለት እዩ። ብዕድሚኡ ጥራሕ ዘይኮነ እቲ ደረጃ ምዕባለ ኣበይ እዩ ዘሎ፣ right? Alright, so ካልእ ብኣጋ ክንሓትት ተኣሽሙ እንታይ እዩ? ብኣጋ ሓገዝ ምሕታት ብጣዕሚ ኣገዳሲ እዩ። ከምዚ ኩሉ ግዜ ዝብሎ early intervention ስለ ዝገበርና ኢና ኣብዚ በፂሕና ዘለና፣ right? ስለዚ እቲ ከም ዝበልኩም እቲ ውልድና እንድሕር እቲ ደረጃ ምዕባለ ዘየርእዮ ኣሎ፣ እንድሕር 1 ዓመት ገይሩ እዚ ድበልክዎ እንድሕር ዘየርእዮ ኣሎ፣ እቲ ዶክተር ክብለኒ ኢልኩም ኣይትሕሰቡ፣ በጃኹም ኢለኩም። በጃኹም እቲ ዶክተር ሲ ነቲ ቆልዓስ 15 ደቂቕ፣ ስፔሻሊ ብዛ ኣሜሪካ ማለት እዩ፣ 15 ደቂቕ እዩ ተራእዮ፣ ራይት? ንኩልና ከይድ ካብ ዶክተር ክንደይ ኣሽሓት እዮም ደኽፍሉኻ፣ 15 ደቂቕ እዮም ዘርእዩኻ፣ ራይት? Am I right? 15 ደቂቕ ይርእዩኻ። ኦኬ፣ እንታይ ገይርካ? ከምዚ ከምዚ። Here's your prescription፣ መድሃኒት እናሃለ ናቱ ይብልኻ፣ ራይት? ስለዚ ንደቅና እሶም ከብልዎ እዮም ኢልኩም ኣይተብሉ። ልስን፣ ወደይ ኣብዚ ኣብዚ ክኸውን እዩ ዝግብኦ፣ ግን እዚ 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 ኣይረኣየን ደሎ። ግን ኣብዚ 1 ዓመት ተኣሽሙ ከብሎ ኣለዉ ኣለዉ። እቲ ስክሪን ዝበልኩም ኣብ adhane.com ክትረኽቦ ትኽእል ኢኹም። እቲ ፍሪ ብትግርኛ ኣሎ። እወ ኣይፋል ኣብዚ በፂሑ ኣሎ ዶ ተኣሽሙ ኣሎ ዝብለካ ኣብኡ ባዕልኩም ክትገብሮ ትኽእል ኢኹም። ንዑ ዋላ ሒዝኩሞ ትኸዱ። እዚ እዚ ኣይረኣየን፣ እዚ ኣይረኣየን። እቲ ዶክተር ከምኡ ክብለኩም እንድሕር እቲ ዶክተር በዓል ኢልኩም ደንጊኹም ኣለኹም ማለት እዩ። እቶም መማህራን መብዛሕትኡ ግዜ ከዓ እቶም መማህራን ተበልኹም ከዓኒ ዋ እዚኣተን ስቕ ኢለነን፣ እዚአን ስቕ ኢለነን እንታይ ከምፅኣሉ ዘለ። መብዛሕትኡ መማህራን እንታይ ይብላኹም? ናይ እዝኒ ፀገም ከይህልዎ እዮም ድብሉ። Because that's easy። ከምኡ ጌርካ እንድሕር ሰዲድካዮ ነቲ ወላዲ ኣይፀልኣካኒ፣ ናይ እዝኒ ፀገም ከይህልዎ። ሽዑ ናብቲ ዶክተር ትኸይድ፣ ቢካዝ ብኡ እዮም ድጅምሩ፣ በቲ ናይ እዝኒ ኢኻ ትጅምር ማለት እዩ። ስለዚ ብጣዕሚ ኣገዳሲ እዩ እዚ ክንፈልጥ። መብዛሕትኡ ህዝብና ከምኡ እዩ፣ ዋ ደሓነይ ክመፅእ እዩ፣ ደሓነይ ከብል እዩ። መሓዙትካ ከምኡ ብለኻ፣ ኖ ናተይ እኳ 4 ምስ ገበረ እዩ ጀሚሩ፣ ናተይ እኳ ከምዚ ተታሒዝካስ ከምዚያ 7 ዓመት ኮይኖም፣ 9 ዓመት፣ 10 ገለ ኮይኖም ከደኣ ንመን ኢና ንፅበ ዘለና? ካብ ስቕሲ እንታይ እያ ትመፅእ? ስለዚ I want every parent ሓላፍነት፣ ኩሉ ወላዲ ሓላፍነት ወሲዱ፣ ዓባየ ኢላትኒ፣ ኣደ ኢላትኒ፣ ሓፍተ ኢላትኒ፣ ሓላፍነት ወሲድካ እንድሕር ደንጊዮም ኣለኹ፣ እዞም ቆልዑት እዚኦም እግዚኣብሔር ኣሚኑ ይሂብካ። ስቕ ኢልካ ባዕልኻ ብሓይልኻ ኣይኮንካ ነብልካ። እግዚኣብሔር ኣሚኑ ስለ ዝሃበና እቲ ሓላፍነት ናትና፣ ኦኬ፣ እዚኦም እንድሕር ደንጊዮም ኣለዉ፣ እንድሕር እዚኢታት ክብልዎ ክሃርምዎ እዚ ደረጃታት ይግብኦም እንድሕር ዘይሃርምዎ ኣለዉ፣ እንታይ ክገብር ኣለኒ? መጀመርያ ትገብርዎ እንድሕር ዘየርእዩ ኣለዉ እዚ ምዕባለታት፣ ሬድ ፍላግ፣ ራይት? ሬድ ፍላግ። ፍሑኽ ኣብዚ ሕጂ ግዜ እዚ ፍሑኽ ክብል እንድሕር ዘይጀመረ ኣሎ፣ ዎክ ክኸይድ እዩ ዝግብኦ፣ ምሽ ታተ ክጅምር እዩ ዝግብኦ። ፍሑኽ እንድሕር ክብል ዘይጀመረ ኣሎ፣ እቲ ናይ ፊዚካል ኣካላዊ ተኣሽሙ ኣሎ ማለት እዩ። ሬድ ፍላግ፣ ካልእ ሬድ ፍላግ ማለት እዩ፣ ራይት? ተደጊፉ ዋላ ደው ክብል እንድሕር ዘይከኣለ ኣብዚ ሕጂ ግዜ እዚ ባዕሉ ደው ክብል ዝግብኦ፣ ግን ዋላ ተደጊፉ ላይክ ከምዚ ገይሩ ተቢሉ ደው ክብል እንድሕር ዘይከኣለ ሬድ ፍላግ፣ ካልእ ቀይሕ መስመር ድዩ ዝበሃል? ቀይሕ መስመር እንተረኣኻዮ፣ ዝኾነ ነገር ሓቢእካ እንተረኣያ ግሬስ እንዳሓባእክዎ ከምዚ ገይራ እንድሕር ሓቢአዮ ሲ እንድሕር መፅያ ዘይትወስደሎ ከምዚ ኢላ፣ you know፣ ተኣሽሙ ፍሑኽ ኢሎም ይመፁ ክብልዎ እንድሕር ዘይገብረሎም፣ test them። እንድሕር ኣለኹም ትርእዩኒ ኣለኹም፣ እዚ ድብሎ ዘለኹ ፈትንዎ። ዝኾነ ሓቢኦኹም ወይ እቲ ናቶም ዝፈትዎ ዝኾነ ነገር ሕብእዎም። መፂኦም እንድሕር ዘይደልይዎ ኣለዉ፣ ኪሪያሲቲ የለን ማለት እዩ። ራይት? እቲ ምድህሳስን ተኣሽሙን የለን ማለት እዩ። ስለዚ that's another red flag ማለት እዩ። ራይት? እንዳረኣኻዮ እንዳበልካዮ እንድሕር ኣይመልክትን ኣሎ፣ 1 ዓመት ገይሩ እንድሕር ዘይመልክት ኣሎ፣ እዚ እንድሕር ዘይጥቀመሉ ኣሎ፣ that's another red flag ማለት እዩ። ቻው ክብል፣ ሃይ ክብል ወይ ኖ ኖ ኖ ኖ ኖ ክብል እንድሕር ዘይከኣለ ኣሎ፣ that's another red flag። ክንደይ ሬድ ፍላግስ ንርኢ ኣለና። ሬድ ፍላግ፣ ሬድ ፍላግ፣ ሬድ ፍላግ። ዋላ ሓንቲ ቃል፣ ዋላ ሓንቲ ማማ ባባ ክብል እንድሕር ዘይጀመረ ብዚ ሕጂ ግዜ እዚ፣ እቶም ዝረኽበኩም ክንደይ እንታይ ይብለኩም? ደቂ 5 ዓመት ኮይኖም፣ ደቂ 4 ዓመት ኮይኖም፣ ናው ስምዑኒ፣ ኣብ 1 ዓመት እየ ዝብለኩም ዘለኹ ከምዚ ክብሉ ይግብኦም ማማ ባባ። እሞ ከዓ 4 ዓመት 5 ዓመት ሲ ባባ ማማ እንድሕር ክብሉ ዘይጀመሩ ሲ ክንደይ ሬድ ፍላግ፣ I mean፣ መስመር፣ ቀይሕ መስመር ሲ ከይዶም ከይዶም ሰጊሮሞስ ካልእ በፂሖም ኣሎ ማለት እዩ። ስለዚ መምህር ክብለኩም ኢልኩም ኣይትፀበዩ፣ ዶክተር ክብለኩም ኢልኩም ኣይትፀበዩ። ዶክተር ናቱ ተኣሽሙ ኣለዎ፣ 15 ደቂቕ ጌርካ ከምዚኣ ጌርካ ምባል እያ ማለት እዩ። ስለዚ ፕሊስ ሓላፍነት ውሰዱ፣ ሓላፍነት ውሰዱ ናይ እዚ ናይ ደቅኹም። ኦልራይት፣ ካልእ እውን እቲ ዝነበሮ ምዕባለ እዚኣ፣ that's why ገይረልኩም ዘለኹ፣ እዚ ብጣዕሚ ኣገዳሲ እዩ። እዚ እቲ ዝነበሮ ምዕባለ ናይ ግሬስ ኢለኩም ስጋዕ 1 ብጣዕሚ ፅቡቅ እያ ትገብር ነይራ። ኤቭሪባዲ ኣብ ናታ መጀመርያ ዕድ ኣለዉ፣ ኩሎም ኣለዉ ኣሕዋተይ ማለት እዩ። My uncle is here, everybody ኣብ ዕድሚኣ ዝነበረ፣ my cousins, everybody ዘሎ ድረኣይዎ እዩ ሽዑ ማለት እዩ። ኣብ ዕድሚኣ ሲ ትጎይ ነይራ፣ እቲ ምዕባለ ናታ ላዕሊ እያ ነይራ። ኩሉ ሰብ እንታይ ይብላ ኣሎ? ዋይ፣ እዚኣስ ከመይ ገይራ ክንደይ ዳ ዓመታ? ኣብ ዕድሚኣ፣ ኣብቲ ናታ ዕድመ ማለት እዩ፣ ኣብቲ መጀመርያ ዕድሚኣ። ንድሕሪት ተመሊሳ ሽዑ። I told you guys፣ ድሕሪ ሓሙሽተ መዓልቲ ክታበት ተዋሂባ ንድሕሪት ተመሊሳ ሽዑ። እቲ ዝነበሮ ምዕባለ ሒዝዎ ዝነበረ ባባ ይብል ነይሩ ድዩ ገለ ድዩ፣ ፒክቡ ትብሎ ነርካ ድዩ ገለ፣ እዚ ሒዝዎ ነበረ እንድሕር ንድሕሪት ተመሊሱ፣ that is the፣ ካብኡ ንላዕሊ red flag፣ I don't know እንታይ ኢኹም ክትብሉ። ካብኡ ንላዕሊ red flag ኣለ። እቲ ምዕባለ ንላዕሊ ክኸይድ እዩ ዝግብኦ። ዋላ ቁሩብ ይኹን ዋላ ተኣሽሙ ይኹን ንላዕሊ ክኸይድ እዩ ዝግብኦ። እቲ ቆልዓ ክምዕብል ተኣሽሙ ማለት እዩ፣ ንታሕቲ። ስለዚ እዚኣተን ብጣዕሚ this is red flag። ሓላፍነት ውሰዱ። ዶክተር ክብለና ኢልኩም ኣይትጸበዩ። ዶክተር ሲ ነንዶ ተኣሽሙስ ባዕለይ ከይደ እሞ ኢለኩም ምሽ፣ ኣነ ንባዕለይ ፕሮፌሽናል እንደ ከይደ ኢለ ከምዚ ከምዚ ይርኢ ኣለኹ ኢለዮ። Not because እቲ ዶክተር ሕማቕ ኣይኮነን። I still, he's a ብጣዕሚ ናይስ ዶክተር እዩ እስካዕ ሕጂ። ግን ኖ፣ ጽንሒ ደሓን፣ ጽንሒ ደሓን ኢለኒ። The only thing ንዓይ ዝሓገዘትኒ ምስ ካልኦት ስድራ ቤት ስለ ዝሰርሕ ዝነበርኩ ስለ ዝረኣኽዎምን እቲ ናይ ምጉያይ ተኣሽሙ ኣብ ግዜ ክንጓየ ከም ዘለና ማለት እዩ። ስለዚ ብጣዕሚ ኣገዳሲ እዩ እዚ። እንድሕር ርኢኹም ዶክተር ከብለኒ ዶ፣ I don't feel ዶ፣ ተኣሽሙ ዶ፣ this is not ብዛዕባ ስምዒትኩም ኣይኮነ፣ ብዛዕባ ተኣሽሙ ኣይኮነ፣ ብዛዕባ ስምዒትና ኣይኮነን። Of course ትሓዝን ኢኻ። ኣነ ከይሓዝን እንደ ጓለይ ተኣሽሙ ኮይና። Of course ክንሓዝን ኢና። Of course ክንብል ኢና። ግን እንድሕር ገለ ነገር ክትገብሮ ክትክእል ኮንካ፣ እስኻ ክትገብሮ እንድሕር ዘይትገብር ክኢልካሲ ንኻልእ እንታይ ኢኻ ክትብሎ? ንእግዚኣብሔር ከማን እንታይ ኢኻ ክትብሎ? እታ እስኻ ከም ወላዲ ክትገብራ ትኽእል እንድሕር ክትገብር ዘይትኽእል ኮንካ። እግዚኣብሔር ከዓ ነቲ ነብሱ ድሕግዝ እኳ እዩ ድሕግዝ። ስለዚ ፕሊዝ፣ እዚኣ ሓደራኹም እብለኩም እየ። ቆልዑት እንድሕር ኣብዚ ሕጂ ግዜ እዚ፣ እዚኢታት እንድሕር ዘይትርእይዎ ኣለኹም፣ ፕሊዝ፣ just please። ብዛዕባ ህይወቶም ኢና ንዛረብ ዘለና። ዳሕራይ ምስ ከድኩም፣ ኦኬ፣ ምሉእ ዕድሚኦም ከምዚኦም ክኾኑ ክብለኹም እዮም። እሱ ከዓ፣ ኦ፣ ኢሎምና ኢኹም፣ ኢልኩም ከዓ ከምዚኣ ክትብሉ ኢኹም። እዚ ቆልዓ ሽዑ ገለ የለ፣ ገለ የለ፣ ወዲ 20 ገለን ኮይኑ፣ ወዲ 30 ገለን ኮይኑ ክዛረብ ኣይክእል፣ ከብል ኣይክእል ክኸውን እዩ። ዋይ ስለ ዝሪኦ ማለት እዩ። ስለ ዝሪኦ፣ ስለ ባዕለይ ዝዛረበኩም ማለት እዩ። ስለዚ ፕሊዝ፣ ኣብዚ ሕጂ ግዜ እዚ ደቂ ዓመት ኮይኖም እዚኢታት እንድሕር ዘርእይዎ ኣለኹም፣ ሓላፍነት ናትኩም፣ ከይፈራሕኩም መሰል ኣለኩም። ኣብቲ ሃገራት ዘለኹም ኩሉ፣ listen፣ ከምዚ you could say that ሓንቲ ሓፍትና ኣላ ፕሮፌሽናል ከምዚ ገይራ ትዛረብ፣ እዚ ኢላቶ ይብለኩም እየ። ኣይንሪኦን ኢና ዘለና። ደፊርኩም ከምኡ ክትብል ኣለኩም። You can give them my ተኣሽሙ ክርእይዎ ክእል እዮም። ደፊርኩም ኣብቲ ናትካ ክትብል ኣለካ፣ ትመስልካ ኣቢልካ፣ listen፣ እዚ ይርኢ እንደሎ፣ የሕልፈኒ ናብቲ ዝከኣል ተኣሽሙ፣ ስፔሻሊስት ማለት እዩ። የሕልፈኒ ትብሎ። ሽዑ ካብኡ ከዓ ሪኦም ከዓኒ ከብልሎም ኣይክእሉን እዮም። ዘይብሉ ኣለዎ ክብልኹም ኣይክእልን እዮም። ብዙሕ ነገር እዩ ተኣሽሙ ዘለዎ። Anyway, let me, it's ብጣዕሚ ተኣሽሙ ኢና። ኣይሶ ክኸይድ ተኣሽሙ። ኦኬ፣ ኣብ ምዕባለ ደቅና ብኸመይ ክንሕግዞም ንኽእል? Alright. So እንታይ ክንገብር ኣለና? እንታይ ክንገብር? Again፣ ከም ዝበልኩም ብቐጻሊ እንታይ ክንገብር ንኽእል? ውላድካ፣ so ኣብዚ ሕጂ ግዜ እዚ ከም ዝበልኩ ሕብሪ እንዳሃብካ፣ ርሳስ እንዳሃብካ፣ ወረቐት እንዳሃብካ፣ ዓመት ቅድሚኡ ሒዝካ ከም ዝፅሕፉ ዝኾነ ላይንስ ዝኾነ ተኣሽሙ ከም ዝረኣየኩም ዘለኹ ተኣሽሙ ትምህርቲ ምስ በፂሖ ክመሃር እዩ ትብል። መጀመርያ ትምህርቲ ኣብ ገዛና እዩ። መጀመርያ ትምህርቲ ዘብልዎ ካብ ኣቦን ኣደን እዩ። ስለዚ ከምዚ ጌርና፣ ኦኬ፣ እዚኣ ግበር ተኣሽሙ ብኢዶም እንዳበልካ ድዩ? ንዓድና ተኣሽሙ የለን። ኣብ ዓድና ባዕሎም እዮም ዝገብርዎ ነይሮም። እዚ ኣብ ደገ ከይዶም ይድህስሱ የብሉ፣ ዋላ ጭቃ እንዳበልዑ ድዩ ገለ፣ እዚታት የለን ኣብዚ። ስለዚ እስኻ ኢኻ የዕርኾም፣ እስኻ ኢኻ ጎረቤት፣ እስኻ ኢኻ ዓባይ ተኣሽሙ፣ everything ትወላዲ እዩ። ስለዚ ፕሊዝ ሕብሪ እንዳሃብኩም ዲኹም፣ just make sure ከይበልዑ። ግሬስ ትበልዖ ነይራ። ከይበልዕዎ ጥራሕ፣ ታክሲክ ደይኮነ ኣሎ፣ እሱታት ትገዝእሎም ማለት እዩ። ከምኡ እውን ተኣሽሙ፣ like ንውላድካ እቲ ዳዎም እቲ ሞተር ስኪልስ፣ ሞተር ስኪልስ ምሽ ንብሎ ኣሎ። ደቅና ክንደይ ይወስደሎም ካብዚኣ? ኩልና ብከምዚኣ ኢና ንጅምር ምሽ? ኩልና ኤቭሪ ቆልዓ ብከምዚኣ ይጅምር። ካብዚኣ ናብዚኣ ክኸዱ ደቅና ግን ዋላ ግሬሲ ምሽ ኢለኩም ስጋዕ ኦልሞስት 5 ዓመት ትገብር ዋላ ዘረባ ምስ ጀመረት ብድሕሩ እያ ናብዚ ከይዳ። እሞ ከዓ ብዙሕ ኢና ንገብር ነርና፣ ቢካዝ ኣይንገብርን ኢና ነርና። ራይት? ኣብ ትምህርቲ OT ትወስድ ነራ፣ ኣብ ገዛ ከምኡ ብዙሕ ነብላ ነርና። ስለዚ እቶም ድድንጉዩ ደቅና ብዙሕ ይወስደሎም እዩ። ስለዚ ካብዚ ናብዚ ክንሰግር ኩሉ ሰብ ብከምኡ እዩ ዝኸይድ። ግን ምእንቲ እቲ motor skills ንብሎ ምእንቲ ክድልድል blocks፣ ሕጂ ግሬስ blocks ኣለዋ፣ shapes፣ blocks ን shape ን ክገብረሎም ኣለና። የስ፣ እግርኩም እንዳበልኩም ኣብኡ ክትብሉ ኢኹም። Who understands ድብሎ ዘለኹ፣ right? ምሸት ከየበልካዮ ኣብኡ እንድሕር ኣቢልካ እግርካ እዩ ዝቐትለካ። But anyway፣ እዚ ንዓኣቶም ብጣዕሚ ኣገዳሲ እዩ ነቲ motor skills ን ገለን፣ right? ኣብ ዓድና ምሽ እምኒ ሒዞም ገለ ሒዞም ገለ ቢሎም ምሽ ይገብርዎ። ኣብዚ ከዓኒ እምኒ ስለ ዘየለ ገለ ስለ ዘየለ blocks ሂብና ዋላ ተኣሽመ ሂብና ነብሎም ንሕግዞም ማለት እዩ፣ right? Alright, so ዝኾነ መፃወቲ ከም ዝበልኮ ንሓብኣሉ ምሽ ሓቢእና this is ወላዲ ክገብሮ ዝግብኦ። ካልኦት ኣሕዋቶም ዘለውኹም ከዓኒ ማማ ፀብሒ እንዳሰራሐት ከላ ገለ እቲኣቶም ከዓ ክሕግዙ ንብሎም ማለት እዩ፣ right? So ሓቢእና ኦ ኣቤላ ንብሎም፣ find it፣ ረኸባ። Alright፣ ከምኡ እውን ኣብዚ ሕጂ ግዜ እዚ ነቲ ቆልዓ ክፍሊ ኣካላቱ ከም ድብል ከም ድፈልጥ ክነብል፣ ዓይኒ ኣቤለ፣ እዝንኻ ተንክፎ። መጀመርያ ክትምህሮ ኣለካ፣ right? ኣፍንጫኻ፣ ኣፍካ፣ head, shoulders, knees and toes, knees and toes, right? So እዚ ምስኦም ክነብል ኣለና። ና ሙሉ መዓልቲ ኣብቲ ቲቪ ክርእይዎ፣ right? Head, shoulders, knees and toes, no፣ ብተኣሽሙ እንዳዳህሰሱ እንዳሓዙ፣ right? ብጣዕሚ ኣገዳሲ እዩ፣ right? ምሳና ከዓ እቲ ዝምድና ከዓኒ ምስ ቲቪ ዘይኮነ ኣብ ቲቪ ዓለም ኣትዮም ሙሉ መዓልቲ ከምዚኣ "Johnny, Johnny, yes papa" ክብሉ ድብሉ ምሳና ማለት እዩ ይብሉ፣ right? ንሕና ነቲ ካብቲ ቲቪ ዓለም ኣውፂና ንሕና ኢና ነብሎም ማለት እዩ። ንሕግዞም ምሳና ምእንቲ እቲ ዝምድና ምሳና ምእንቲ ክኸውን ና ምስቲ ቲቪ ማለት እዩ፣ right? ኣፍ፣ ኣፍንጫ። ከምኡ እውን ናይ ቆልዑ ደርፍታት ምሳኻ ክደግሙ ተብሎ ማለት እዩ። ንኣብነት ሕጂ ዘልኮ "The wheels on the bus go round and round, round and round." There's a difference ካብ ተኣሽሙ ሰሚዖሞን ካባኻ ሰሚዖሞን። "Round and round, the wheels on the bus go round and round all to town. Andandino, savala katino, katin katin." ከምኡታት ኢሳቅ ሓወይ ደቂስካ። ከምዚ ጌርካ ክተብሎ ከለኻ again እቲ ዝምድና እንዳለዓለ ይኸይድ ኣሎ። ካብ ሰብ ካብ 3D ካብ ኣፍ ናይ ሰብ እዮም ዘብልዎ ዘለዉ እቲ speech፣ right? ክትዛረብ ከለኻ ክርእዩኻ ከም especially ሙዚቃ ክትገብር ከለኻ ኣብ ኣፍካ ይርእዩኻ። ኩሉ ግዜ እንታይ ይብለኩም፣ ሙዚቃ ተጠቀሙ። እንግሊሽ ድዩ ዋላ ትግርኛ ድዩ ገለ ሙዚቃ ናይ ቆልዑት፣ right? ናይ ቆልዑት እየ ኢለ ሙዚቃ መዝሙር ናይ ቆልዑት እየ ኢለ፣ ናይ ካልእ ይፅንሓሎም። ስለዚ ስጋዕ እቲ ምዕባለታትን ተኣሽሙ ዘብሉ ማለት እዩ። ስለዚ እቲ ብጣዕሚ ኣገዳሲ እዩ ንስፒች ንመዛረቢ ንምዝራብ ከብለሎም ኣፎም ክኸፍተሎም ብጣዕሚ ኣገዳሲ እዩ። ጥራሕ በዚ ሳፕሊመንት ጥራሕ ሂብካ ገለ ኣይኮነን ማለት እዩ። እዚ ባዕልና ክንገብሮ ዘለና ተኣሽሙ እዩ። ነቶም ሓደ ጥራሕ ዘይኮነ ነቶም ሰለስተ ደቂ ሓሙሽተ ከለዉ ኣብ ሓደ ኣብቲ ናይ ዕድመ ንሓደ ዕድመ ደረጃ ዘለዉ ማለት እዩ። ብዕድመ ዘይኮነ ብደረጃ ኢና ንኸይድ ማለት እዩ፣ right? Alright, okay። ካብኡ ከዓኒ where are we at? Okay፣ ዝኾነ ካልእ ከዓ ድምፂ ንክገብር ከም ዝበልናዮ ኣብዚ ሕጂ ግዜ እዚ ድምፂ ዝገብር ዘብለሉ እንዲ ጋው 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 የብል ገለ። ኣብዚ ሕጂ ግዜ እዚ ባዕልካ ክትቦ ትኽእል ኢኻ። ከበሮ ዲኻ ትህቦ ዋላ ዝተፈላለየ ነገር ባዕሉ ጋው ጋው ዘብሎ ንእሽተይ ቦታ ዲኻ ንዕኡ ክትገድፈሉ? Okay፣ እናሃለካ okay፣ ዋላ ኣብዚ ተፅመለይ እንድሕርካ ቲቪ እንድሕር ኣሕዲካዮም ብካልእ ክትትክኦ ኣለካ። Okay፣ እንድሕር ፍንጃል ክሰብረልካ ዘይደለኻ ብካልእ ነገር ክትትክኦ ኣለካ ማለት እዩ፣ right? ንምንታይ እቲ ምዕባለ ስለ ዘድልዮም ብገለ ክትብለሎም ኣለካ። ጥራሕ ሒዝካሲ ከም ዓበ ኮን ኮፈላ ብዝስምዓኒ ክትብሎ ይትኽእል ኢኻ፣ ቆልዓ ስለ ዝኾነ ማለት እዩ። ከምኡ እውን toddler proof ክንገብሮ ኣለና ደቅን እዚ ገዛና ማለት እዩ። 1 ዓመት ቅድሚ even 1 ዓመት ምባሉ ኩሉ ነገር ክንዓፅወ ኣለና። ምሽ ኣሎ መዕፀዊ ኦቨን እንድሕር ኣለና እዚ ጋዝ ገለ ማለት እዩ፣ ናይ መስርሒ ፀብሒ ገለ ንዕኡ ንገብረሉ depending ከመይ ኣለካ ብላዕሊ እንድሕር ኮይኑ ኣይድለካን እዩ። ግን ኣሎ ምሽ ነቲ ጋዝ ከየብልዎ ገለ ኣሎ ናቱ ዝሽፍኖ ከይከፍትዎ ወይ ከይብልዎ ኣገዳሲ። The same thing ዝኾነ ከይከፍቱ ኢዶም ከይትሃረር ከይቅርፀሙ ምእንቲ ኣሎ ብዙሕ ነገር ትገብረሉ ማለት እዩ። ንዕኡ safe ዝኸውን ከምኡ ክትገብር ኣለካ ማለት እዩ። ዝኾነ ሕማቅ ነገር ከይበልዑ ዝኾነ መድሃኒታትን ገለን ከተልግሶ ኣለካ ካብቲ ንሳቶም ከርክብዎ ዝኽእሉ ማለት እዩ። ከምኡ እውን ኣብዚ ሕጂ ግዜ እዚ safety gate ወይ ውሕስ ማዕፆ ምሻሎ ትገብረሉ ዋላ ዶግ ትገብረሎም ንኸላባት፣ ዋላ ነቶም ቆልዑ ከዓ ከምኡ። ንኣብነት እንድሕር ስቴርስ ኣሎ፣ እንድሕር ኣስካል ኣሎ ሲ ብኡ ገይሮም ዕርብ ከይብሉ ጌት ክትገብረሉ ኣለካ ምሽ? ከምዚ ረተ ረተ ዘለዎ ማዕፆ ምሽ ኣሎ፣ ረዲእኩም ኣሎ? ከምኡ ክትገብር ኣለካ ምእንቲ ከይፀድፉ። ብዙሓት ቆልዑት እዮም ዝፀድፉ ማለት እዩ። ዝኾነ ኣፕስቴርስ እንድሕር ኣሎ፣ ናህና ሕጂ ኩሉ ግዜ ኣፕስቴርስ ክትዕፀው ኣለዋ፣ ኩሉ ግዜ ይዓፁ ነይረ ማለት እዩ። ኣብ ታሕቲ ኣነ ሰለ ዝሰርሕ ሕጂ ከምኡ እዩ ኣየድለንን እዩ፣ ራይት? ታሕቲ እየ ዝሰርሕ፣ ግን ቅድም ኩሉ ግዜ ክትዕፀ ኣለዋ እዛ ገዛ ኢለ ኩሉ ግዜ ይዓፅ ነይረ። ንምንታይ? ቆልዑት ክፀድፉ ስለ ዝኽእሉ ማለት እዩ፣ ራይት? ሶ እዚ ኣገዳሲ እዩ። ከምኡ እውን ዝድፋእ መፃወቲ፣ ኣብዚ ሕጂ ግዜ እዚ ታተ ስለ ዝብሉ ዘለዉ፣ ዝድፋእ መፃወቲ ንዓቶም ዝሕግዞም ማለት እዩ ክትህቦም ኣለካ። ዝድፋእ መፃወቲ ክትህቦም ኣለካ። ካልእ እውን ከም ዝበልክዎ ክሳብ 2 ዓመት ዝገብሩ ፕሊስ ቲቪ ኣይተርእይዎም። የስ፣ ኩልና ተጋጊና ኣቢልና ኢና። ዋላ ኣነ ፕሮፌሽናል ከለኹ ንግሬሲ ኣርኢና ነርና፣ ንርእያ ነርና ማለት እዩ። ዋላ ተደይረኣናያ ቲቪና ኩሉ ግዜ ትውላዕ ነራ ማለት እዩ። ካብኡ ዝሰንበድና ግን ሕጂ ዋላ ቲቪ ከለዋና፣ I'm telling you፣ ቲቪ ኣንርእና። ፍራይደይ ጥራሕ ኢና ንርኢ። ፍራይደይ ጥራሕ ቲቪ ናይት። ሎማዓንቲ ሕጂ ፍራይደይ ቲቪ ናይት ኦር ሙቪ ናይት እዩ። ብጣዕሚ ኣገዳሲ እዩ። ሓንጎሎም ይሰርቆም ስለ ዝኾነ እዚኣ I cannot, I'm telling you፣ ኩሉ ግዜ ድደጋግማ። ስለምንታይ? ሓንጎሎም ብጣዕሚ ኣብቲ ቲቪ ዓለም እዮም ዝኣትዉ። ምን መዓልቲ ብኣት ዝረኣይዋ ከደጋግሙ፣ "ጆኒ ጆኒ፣ የስ ፓፓ፣ ዳዲ ፊንገር፣ ዳዲ ፊንገር" ይብሉ። ዳዲ ኣበይ ኣሎ ተልካዮ ግን ክነግረካ ዘይክእል። ስለዚ ብጣዕሚ ኣድላይ እዩ፣ ብጣዕሚ ኣገዳሲ እዩ። ስጋዕ 2 ዝገብሩ በጃኹም ኣይተርእይዎም። ኦኬ፣ እንድሕር ኣርኢኹሞም ነርኩም ከዓ it's okay. When we know better, we do better, right? ዝበለፀ ምስ ፈለጥካ ዝበለፀ ትገብር ማለት እዩ። Alright, so ኣብዚ ሕጂ ግዜ እንታይ ክንገብር ኣለና? እንድሕር ደንጉዮም፣ እንድሕር ተሰኪፍና፣ እንድሕር ኣቢሎም ሲ እንታይ ክንገብር ኣለና? ኣይትፀበ። ከምዚ ኩሉ ግዜ ዝብሎ፣ ኣይትፀበ። ኣደይ ደይለሃኒ ዶ? ሰብኣይ ምሳይ ኣይተሰማምዐን ዶ? ሰበይተይ ምሳይ ኣይተሰማምዐትን ዶ? ገለ ዶ? እዚ ናይ ቆልዓ ነገር እዩ። ናይ ሰብኣይን ሰበይትን ደይኮነ፣ ናይቲ ቆልዓ፣ ናይ ህይወት ናይቲ ቆልዓ እዩ። Alright? ሓደ ሰብ እንድሕር ኢልኩም፣ እታ ሰበይቲ እንድሕር ገለ ደንጉሎ እንድሕር ኢላ፣ ወይ ከዓ እቲ ሰብኣይ እንድሕር እዚ ቆልዓስ ደንጉሎ ገለ ነገር እንድሕር ኢሉ፣ ዋላ ጎረቤት እንድሕር እዚ ቆልዓስ ደንጉሎ እንድሕር ኢልኩም፣ take it፣ እግዚኣብሔር እዩ ዝሕግዘኩም ዘሎ። ከምኡ ኢልኒ ኢልኩም ንሰብ ከይትፀርፉ። ከምኡ ኢልኒ ኢልኩም ሰብ እዚ ፅቡቕ እዩ ዘይብል ከይትብሉ። I'm telling you፣ ዳሕራይ ክትጠዓሱ ኢኹም። ከምኡ ዝብለኩም ሰብ፣ እዚ ቆልዓስ ደንጊዩ ከይህሉ ዝብለኩም ሰብ፣ እግዚኣብሔር ከም ዝሰደደልኩም ረእይዎ። ንምንታይ? Early intervention እንድሕር ጌርካ ብዙሕ ለውጢ ክትርኢ ትኽእል ኢኻ። ኢቨን ከተሳግሮም ሪካቨር ክገብሩ ይኽእሉ እዮም። ትማሊ ብዛዕባ ሪካቨሪንግ፣ ብዛዕባ ኪርን ይዛረብ ነይረ፣ እቲ ፍልልዩን ይዛረብ ነይረ ማለት እዩ። ሪካቨር ክገብሩ ይኽእሉ እዮም። Doesn't matter ካልኦት እንታይ ኢሎምኹም፣ ካብዚ ክሰግሩ ይክእሉን እዮም ዶ፣ ንምልእ ዕድሚኦም ድዮም ገለመለ ኢሎምኹም፣ ንዕኡ ደሓነ ተሰሚዕኹም ስቕ በሉ። ነቲ ተስፋ ዝህበኩም ንእግዚኣብሔር ኣሚንኩም ግን ክትሰርሕ ኣለካ። ስቕ ኢልካ ኣይኮነን ከምዚ ኢልካ። ስለዚ ፕሊስ መጀመርያ እንድሕር ስክፍት ኣለኩም ናብቲ ዶክተር ከይዱ። እቲ ዶክተር እንድሕር ዘይሰምዓኩም፣ go until ሓደ ሰብ ዝሰምዓኩም። Go until ሓደ ሰብ ዝሰምዓኩም። Fight for your child. እሳ ንሕና ዘይተቃለስናሎም ዳ መን እዩ ክቃለሰሎም? You gotta fight for your child. ክንደይ ሰባት I wish እዚ ፈሊጠ እየ ነይረ ድብላኒ። I wish ደቂ 20 ገለ፣ ደቂ 30 ገለ፣ I wish እዚ ትምህሪ እየ ዘለኺ፣ እዚ ትብየ ዘለኺ ቀደም ፈሊጠ እየ። I wish እቲ ናተይ መሰላትን ገለን ሕጂ ቀደም ፈሊጠ እየ። እሞ ኣብዚ ሕጂ ግዜ እዚ በፂሕና ዘለና ሲ ፕሊስ ነቶም ደቅና ንሕና ነብሎም። ክንደይ ዋዕላ በዓሎም መምሃራን ከምኡ ኢሎምኹም፣ ዋላ ደኳትር ከምኡ ኢሎምኹም ሒዝኩሞም ስቕ ትብሉ ኣለኹም። ስለምንታይ? ባዕልኹም ነቶም ቆልዑ ትገድእዎም ኣለኹም። ፅባሕ ንግሆ ከዓ ንዓኹም እዩ፣ ዝዘራእኻዮ ኢኻ ትዓፅድ። ንዓኹም እዩ ዝጎድእ ዝብለኩም። እዚታት ክትሓብኦ ኣይትኽእልን ኢኻ። መሊሹ እንዳገደደ እዩ ዝኸይድ። ያ ሓባኢ ቁስሉ ሓባኢ ፈውሲ ድዩ ዝበሃል? ፕሊስ። ስለዚ ነቲ ዶክተር listen፣ ከምዚ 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 ኣሎ፣ ክትሕልፈኒ ደልየ ኣለኹ። እንድሕር ኤጁኬትድ ኮንካ ከይድካ መጀመርያ ዋው ከመይ ገይረ ፈልጥ እዮም ዝብልካ። Don't think እቶም ዶክተራት ኩሎም ይፈልጡ እዮም። ኖ፣ ብዛዕባ ኣውቲዝም ብዛዕባ ተኣሽሙ ኩሎም ኣይፈልጡን እዮም። In fact መብዛሕትኦም ኣይፈልጡን እዮም። መፂኦም ቴምፐሬቸር ገይሮም እዚ ኮይኑ ኣሎ መድሃኒት ምባል እዮም ዝፈልጡ። ስለዚ እስኹም እንድሕር ኢልካዮም ሄይ ከምዚ ምልክታት ከምዚ ምልክታት ከምዚ ምልክታት ይርኢ ኣለኹ፣ ሕልፈኒ ናብቲ ዝብሎ and make sure ይፅሕፍዎ። ብከ ፅባሕ ንግሆ እንድሕር ገለ ኢሎም መፂኦምኹም ሓቲተ እየ። ካብ ቅድም ኣትሒዘ ሓቲተ ዝሕግዘኒ ኣይረኸብኩን ክትብሉ ትኽእሉ ኢኹም። ሜክ ሹር ይፅሓፍ ኣሎ፣ ዶኪመንት ክኸውን ኣሎ፣ ብኢሜይል ተጌርኩሞ ከዓ ዘብል ማለት እዩ። ካልእ እውን ኤርሊ ኢንተርቨንሽን ኣብ ፕሮግራም ኣብቲ ዓድኹም ዘሎ፣ ኣብቲ ቦታ ዘለኹሞ ኣብኡ ጉግል ገይርኩም ዲኹም ገለ ደዊልኩም እውን ከምዚ ሓገዝ የድልየኒ። ኣብዚ ሕጂ ግዜ እዚ ሲ ዋላ ብዙም እዮም ዝገብርዎ ዘለዉ። ሕጂ ብዚ ፋሚሊ፣ ክልተ ፋሚሊ ረኺቦም ነይረ this past week። ብተኣሽሙ ገይሮም ኣብ ሽወደን ዘለዉ ብዙም ገይሮም ረኺቦሞም ድሕሪ ክልተ መዓልቲ ምስ በልዎም ኣለዎ ኦቲዝም ኢሎሞም። ካልእ ፋሚሊ እውን ኣርባዕተ መዓልቲ ከይዶም መጀመርያ በይኖም ኣቢሎሞም፣ ኣክቹዋሊ እዚኣቶም ምፅ ኢሎሞም። መጀመርያ ንበይኖም ኣቢሎሞም፣ ካልኣይ ነቲ ቆልዓ በይኑ ኣቢሎሞ፣ ሳልሳይ ንኩሎም ተኣሽሙ ገይሮም ማለት እዩ፣ ቴስት ገይሮም ኩሉ ነገር፣ ራብዓይ መዓልቲ ኣለዎ ከምዚ ኢሎም ኣቢሎሞ ማለት እዩ። ገና እቲ ተኣሽሙ እውን ኣሎ። እዚኣቶም ደቂ 5 ዓመት ዝኾኑ እዮም። ስለዚ we have to ብጣዕሚ ክንጓየ ኣለና። ኦልራይት፣ ግዜ ብጣዕሚ ኣቢሉ እዩ ሎማዓንቲ። ብውልቂ ክትረኽቡኒ ትደልዩ ከምቲ ኩሉ ግዜ ዝብለኩም፣ ፕሊዝ ናብ ኣድሓነት.com ኪዱ። ኣብኡ ናፃ ኢንፎርሜሽን ኣለኩም። You have ናፃ ኢንፎርሜሽን ንክትጅምሩን ንክተብሉን ብዛዕባኡ ክትብሉን። ኣብ ዩቱብ እንድሕር ጌርኩም እውን፣ especially the past 2 years፣ እዚ ዝሓለፈ 2 ዓመት ብናይ ኦቲዝም ጥራሕ ብዙሓት ቪድዮታት ኣሎ። ግዜኹም ወሲድኩም፣ ሓላፍነት ወሲድኩም፣ ግዜኹም ወሲድኩም ረእይዎ። ካብኡ ከዓኒ እቲ ዝጠቕመኩም ኣብሉ ማለት እዩ። ኣብ ፌስቡክ ግሩፕ እውን ኣለና፣ Our Family Life with Autism፣ ኣብኡ ክትኣትዉ ትኽእሉ ኢኹም ማለት እዩ። በት ምሳይ እንድሕር ክትራኸቡ ኮንኩም ንሓደ ንሓደ፣ ፕሊዝ ኣብ ኣድሓነት.com ቆፀራ ሓዙ ከም ሰብኩም። ኣብዚኣ ክብላ ዘደሊ፣ ፕሊዝ ደውልልና ኢልኩም ኣይተብሉኒ። ብዙሕ ነገር እየ ተማሂረ ኣነ። You know, I want ንኩሉ ሰብ ክሕግዝ ይደሊ እየ፣ right? But መጀመርያ ነብሰይ ክሕግዝ ኣለኒ፣ right? ኣነ እውን ብጣዕሚ እየ ዝመሃር ዘለኹ እዚ፣ ብጣዕሚ። ስለዚ ፕሊዝ ብክብረት ደውልልና ኢልኩም ቴክስት ከማን ኣይትግበሩለይ ወይ ኣይትደውሉለይ። እንድሕር ምሳይ ሓደ ብሓደ እንድሕር ክትራኸቡ ደለኹም፣ ከም ሰብኩም ማለት እዩ፣ ቆፀራ ሒዝኩም ክትረኽቡኒ ትኽእሉ ኢኹም። That means ሓደ ብሓደ እንድሕር ምሳይ ክትራኸቡ ደለኹም ክትከፍሉ ኣለኩም። ናፃ እንድሕር ደሊኹም ኣብቲ ዌብሳይት ኣለኩም። ከምኡ እውን ኣብቲ ዝደለኹሞ ዓዲ ናፃ ኣገልግሎት ብዙሕ ኣሎ ማለት እዩ፣ ብመንግስቲ ዝኽፈልን ገለን ማለት እዩ። ስለዚ ብትራንስሌተር ጌርኩም ዲኹም ገለ ክትረኽብዎ ትኽእሉ ኢኹም እዚ ማለት እዩ። ስለዚ ፕሊዝ ደውልልና ኢልኩም ኣይትብሉለይ፣ ኣይትደውሉለይ ወይ ቴክስት ግበሩለይ። ኢማጂን ንሓደ ፃዕዳ ሲ ፕሮፌሽናል ፃዕዳ ላይሰንስ ፕሮፌሽናል ካውንስለር እንድሕር ኮይኑ ደውለልና እስከ፣ ኣብ ግዜ ደለካ ደውለልና። Do you say that? ከምኡ ትብልዎ ዶ ንሓደ ፃዕዳ? ስለምንታይ ነቲ ናትኩም ከምኡ ጌርኩም ተኣሽሙ ተብሉ? ንሓደ ፃዕዳ ሲ ደውለልና እስከ 5 ደቂቕ ደሊናካ ኣለና፣ ደውለልና እስከ ሓገዝ ደሊና ኣለና፣ ከምኡ ጌርኩም ተብሉ? ኖ፣ ኣብቲ ኦፊስ ደዊልኩም እንታይ ትገብሩ? ኣፖይንትመንት ትገብሩ። ኢንሹራንስ እንድሕር ካቨር ዝገብሮ ኮይኑ በቲ ኢንሹራንስ ይኽፈል። እንድሕር ተኣሽሙ ባዕልኻ ተኣሽሙ ኮይኑ ከዓ ካብ out of pocket ባዕልኹም ትኸፍልዎ ማለት እዩ። This is the same. ብዙሕ ተማሂረ እየ፣ የቐነለይ። But please do not call me or text me፣ ከምኡ ጌርኩም ኣይተብሉለይ። Right? እንድሕር ሓደ ንሓደ እንድሕር ደሊኹም ቆፀራ ኣሎ ጌርኩም ክረኽበኩም ይኽእል እየ። That's the end. ብዙሕ ሰብ እዩ ዝሰደለይ፣ I understand. And ካልእ ዝተማሃርኮ በጃኹም ኣብ ወፃኢ እንድሕር ኣለኹም፣ let me say this፣ ሃምብል ኮይነ እየ ዝብሎ ዘለኹ። ኣብ ወፃኢ እንድሕር ኣለኹም ፕሊዝ ክንከፍል ኣይንኽእልን ኢና። ካብ ሕጂ ንንዮ ተማሂረ እየ፣ ዓብዪ ለሰን ተማሂረ እየ። ኣብ ወፃኢ፣ ካብ ኣፍሪቃ ወፃኢ፣ ካብ ኤርትራ ወፃኢ፣ ካብ ተኣሽሙ እንድሕር ኣለኹም ከብሎ ኣይክእልን እየ ኣነ፣ I cannot afford it. That's fine. It's about priority እዩ። Okay? ስድራ ኣለኩም፣ ስድራ ኣለኒ። ሲንግል ማም እየ፣ ብሲንግል ማም እየ ዓብየ ኣነ። Right? ስለዚ እስኻትኩም ንደቅኹም ኢንቨስት ክትገብሩ ዘይደለኹም ነድሓነት ኣይትሕተትዎ ከምኡ ኢልኩም። እስኻ ክትገብሮ ዘይትኽእል ኣብ ደቅኻ ንኻልእ ሰብ ኣይትሕተቶ። መምህር ዲ ፕሮፌሽናል ዲ ዝኾነ ኣይትሕተቶ ፕሊዝ። እዚ ብዙሕ ተማሂረ እየ፣ ብዙሕ ከዓ ተኣሽም ተማሂረ። ብዙሕ ዲስካውንት ዝህብ ነይረ። ብልዕሊ እቲ ዲስካውንት ዝህቦ ንሓበሻ ኢለ ብዙሕ ዲስካውንት ይህብ ነይረ። ግን እዚ እውን ብዙሕ ተማሂረ። መሊሾም ደኣቶም ዲስካውንት ዝሃብክዎም ብላዕሊ መፂኦም ኣኽፊላትና ኢሎም ተዛሪቦም። ስለዚ from now on thank you፣ የቐነለይ እቲ ለሰን ዘበልኮ ማለት እዩ። ስለዚ እንድሕር ሓደ ንሓደ ዘድልየኩም ኮይኑ ኣብቲ ስኬጀል ኣሎ ናይቲ ናተይ ናይ ስርሐይ ትሕዙ። ከም ሰብኩም ክረኽበኩም እየ። ካልእ እንድሕር ኣሎ ናብ ናፅነት ኣብ ዓዲ እንግሊዝ ኣለኹም፣ NHS ኣለኩም፣ ኣብ ካልእ ኣለኹም፣ ኣብቲ ሃገር ዘለኹም ናፃ ነገር ኣሎ። And translate ትገብሩ እውን ኣለዉ ማለት እዩ። እዚ እንታይ ከማኸረኩም ደልየ፣ ብዙሓት ኤርትራውያን እውን ክሕግዙ እንድሕር ደልዮም፣ ከምዚ ጌርካ እንድሕር ነቲ ናትካ ክሕግዘካ ኢሉ ዝመፀ እንድሕር ከምዚ ጌርካ ተብሎ ኮንካ፣ እዋ ኣየድልየንን እዩ፣ ምስ ሓበሻ ምስራሕ ኣየድልየንን እዩ ኢሉ ከብል እዩ። ስለዚ እዚ ከም ሕብረተሰብ ክንስስኣሉ ዘለና እዩ። ስለዚ ኣብዚኣ ኣነ ቮለንተሪ ገይረ ይመፅእ ክምህር ስለ ተኣሽሙ ዝለኒ ግዜ የብለይን። ዋይ ግዜ ምስ ደቀይ፣ ግዜ ምስ ሓዳረይ፣ ግዜ ምስ ኣሽሙ ብዙሕ ነገር ኣሎ። ስለዚ ብዙሕ እቲ ባዕለይ ሳክሪፋይስ ዝገበርክዎ ናይ 3 ዓመትን ገለን ብጣዕሚ ፅቡቅ ተኣሽሙ፣ ዋላ ሓንቲ ተኣሽሙ የብለይን። ግን ፕሊዝ እንድሕር ሓደ ንሓደ ክትብሉ ደሊኹም ቆፀራ ጌርኩም ትረኽቡኒ፣ ብሰላም ተኣሽሙ ነብል ማለት እዩ። That's it። ሙለ እዩ ዝብለለይ፣ እቲ ፌስቡክን ገለን ተብለለይ ኣይከና በዚሕኒ ከማነይ ኣነ ክሪኦ ኣይክእልን እየ። ሕጂ ሙለ እዩ ዝብለለይ ማለት እዩ። ዋላ እሱ እውን ኣብቲ ግዜ ኩሉ እምበር ሪመምበር ኩልና ሰራሕተኛታት ኢና። ስለዚ እዚ ፕሊዝ ከም ሕብረተሰብ ክነብለሉ ዝደሊ እየ። ካልእ ከዓ ብዙሕ ክብለኩም ዘለይ፣ ፕሊዝ ዝተምሃርናዮ ንምህር ንኻልእ ሰብ። ኣብዚ ብዙሕ ዝተምሃርክዎ ዋላ እስኻ ዋላ ኣነ ግዜ ሰዊአን ገለን እንዳምሃርኩ ከለኹ ሒዝካዮ ጥራሕ ስቕ ምባል፣ ዋይ ንኻልእ ክንምህር ዘይንኽእል፣ ዋይ ንኻልእ ነቲ ጎረቤትና ነቲ ከማና ስትራግል ዝገብር ዘሎ ክንህብ ዘይንኽእል? ዋይ እዛ ንዓይ እሱ ብጣዕሚ ኣቢልኒ። ሶ ስለምንታይ ኣነ ሓሙሽተ ሰባት ን10 ሰባት ክምህር እንድሕር ዘየሕልፍዎ ኮይኖም እቲ ተኣሽሙ? ስለዚ I just ከምዚኣ ገይረ ተኣሽሙ ከብል እየ። Hopefully ሼር ትገብርዎ። ካብ ሼር ምግባር ዋላ ሓንቲ ተብሎ ነገር የለን። ጥራሕ ነቲ ዝመፅእ ትሕግዞ። የቐነለይ everybody። Thank you, thank you, thank you. I appreciate you guys. ካልእ ክብለኩም ዘሎ ኩሉ ግዜ ኢንሹራንስ እንድሕር ኣለኩም መሰል ኣለኩም፣ መሰል ኣለኩም to say listen። ኖንዶ ሕጂ ኣብዚ ኣሜሪካ ኩሉ ሕጂ ኢንሹራንስ እንድሕር ኣለኩም ነቲ ኢንሹራንስ ከፊልኩ ደዊልኩም listen፣ ኣነ ወዲ ዓዲ እየ ዝደሊ፣ ከምዚ ዓይነት ሓገዝ የድለኒ ኣሎ፣ ወዲ ዓዲ እየ ዝደሊ፣ ትግርኛ ዝዛረብ እየ ዝደሊ። ነንዶ ትግርኛ ጥራሕ ዝዛረብ ዘይኮነስ ጓል እየ ዝደሊ፣ ተባዕታይ እየ ዝደሊ፣ ወዲ እየ ዝደሊ፣ ጓል እየ ዝደሊ ኢልካ ክተብል ትኽእል ኢኻ። ጸሊም እንድሕር ኮንካ ከዓ ኖ ጸሊም ሰብ እየ ዝደሊ። እዚታት ብዙሕ ስለ ዘይንፈልጥ እዩ I think ብዙሕ ዘብለና። እቲ ኢንሹራንስ እንድሕር ኣለና፣ especially ኣሜሪካ ዘለኹም፣ call the insurance. I called፣ ምስ ኢንሹራንስ 5 ዓመት ሰሪሐ። እንድሕር ነቲ ኢንሹራንስ ደዊልኩም ወዲ ሃገረይ ዘድልየኒ፣ ናተይ ካልቸር ዝርድኣኒ እየ ዝደሊ፣ ብናተይ ቋንቋ እየ ዝደሊ እንድሕር ኢልኩም ከምፅልኩም ይኽእሉ እዮም። ነንደፍቲ ዘለኹም ተኣሽሙ ዘይኮነስ ኢቭን ንዓይ ደዊሎም ከብሉ ይኽእሉ እዮም። ኢቭን ኣነ ምስኣቶም ፓነል እንድሕር ዘይኮንኩ፣ ስለምንታይ ብሕጊ መሰል ኣለኩም እዚ። ስለዚ we have to ናትና ሓላፍነት ወሲድና we have to do this ማለት እዩ። የቐኒለይ ኩልኹም ነቶም ትሕግዙ ዘለኹም፣ ነቶም ንሕግዝን ንሕገዝን ዘለና እግዚኣብሔር በረኸቱ ኩሉ ግዜ ይሃበና። የቐኒለይ ኩልኹም፣ please share ግበርዎ። Thank you everybody. I see you, I see you. ይሪአኩም እቶም ትሕግዙ ዘለኹም፣ right? እቶም ትተሓጋገዙ ዘለኹም ይሪአኩም ኣለኹ ማለት እዩ። ስለዚ thank you very much everybody, I appreciate you ኩልኹም ማለት እዩ። ዝያዳ ሓበሬታ ኣብዚ እናሃለኩም and please like, subscribe and comment። ንዓይ ጥራሕ ዘይኮነ ነቲ ኩሉ ሰብ ድሕግዝ ክሕግዝ ኢሉ ተስኡ ዘሎ ሞራል ኢኻ ትኾኖ፣ right? ሞራል ኢኻ ትኾኖ። So please ነቲ ሕማቅ ነቲ ድራማን ገለን እኳ ምሉእ መዓልቲ ግዜኻ እንተኣሽሙ ክተብል እንዳውዓልካሲ ኣነ ይገርመኒ እዩ። ነቶም ተሲኦም ዘለዉ ክሕግዙን ገለን ዘለዉ please ሞራል ንሃቦም፣ ሞራል ንሃቦም። እቲ ሼር ንገብሮ ከዓኒ እንታይ ዓይነት ሰብ ምዃንካ እዩ ዝነግር፣ እንታይ ዓይነት ነገራት ሼር ትገብር እንታይ ዓይነት ሰብ ምዃንካ እዩ ዝነግር። ስለዚ please ኣብዚ ክንትስኣሉ ዘለና እዩ ከም ሕብረተሰብ ማለት እዩ። Alright፣ ሰላም ቀዳመ ሰንበት። I appreciate you. Please ግዜኹም ምስ ደቅኹምን ስድራ ቤትኩምን ኣብዚ ሕማቅ ግዜ ብጣዕሚ ኣብዚ ዓዲ፣ I don't know ኣብቲ ዘለኹም፣ but ኣብዚ ዓዲ እዚ ኮቪድ ላዕሊ እዩ በፂሑ ዘሎ፣ እንዳገደደ እዩ ዝኸይድ ዘሎ። I'm sure ኣብ ኣትላንታ ዘለኹም ኣብ ኩሉ ዓለም ማለት እዩ። ደቅና ክንሰዶም ዲና ኣብዚ ዲና ክንምህሮም ኣብ ኩሉ ኢና ተቢልና ዘለና። ስለዚ ብዝከኣለካ በታ ትከኣለካ ሓግዝ። ተደይ ኮይኑ ከዓ please ነቶም ድሕግዙ ዘለዉ ሞራል እንዳሃብካ ዲ ገለ ተብል ማለት እዩ። Thank you, thank you, thank you, I appreciate you. ስለዚ please ነቶም ክሕግዙ ኢሎም ድትስኡ ዘለዉ፣ ስለምንታይ ፅባሕ ንግሆ እውን ካልኦት እውን ክመፁ ማለት እዩ። ፅባሕ ንግሆውን ንዓና ዝትክኡ ክመፁ ማለት እዩ። እምበር ከምዚ ጌርካ እንድሕር ነብል ኮንካስ ኢቭን ቶም ደቅኻ ዝርእዩኻ ዘለውሲ እዋይ ምስ ሓበሻ ዝበሃል ኣይብልኒ ኣነ እዮም ክብሉ። ምስ ሓበሻ ዝበሃል ኣይብልኒ። ራይት? ስለምንታይ? ቢካዝ ዝርእይዎ ስለ ዘለዉ ማለት እዩ። መጀመርያ ከዓኒ ክትሓትት ኣለካ፣ ከመይ ገይረ ኣነ ንፃዕዳ ዘኸብር ነቲ ሓወይ? እዚ እኮ ንነብስኻ እኮ ኢኻ ትፀልኦ ዘለኻ። ንነብስኻ ሲ ኣይተኽብሮን ኢኻ ዘለኻ። እዚ ከም ሶሳይቲ ክንትስኣሉ ዘለና እዩ። ንነብስኻ ዘየኽበርካ፣ ነቲ ሓውኻ ዘየኽበርካስ ንፃዕዳ ተኽብር። You know እዚ እንታይ እዩ? ንነብስኻ ታሕቲ ኢኻ ትብላ ዘለኻ ማለት እዩ። You have to be careful። እዚታት ክንትስኣሉ ዘለና ኢና። ንደቅና ከዓ እዚ ክንምህሮም ዘለና እዩ። ዋይ ደቅና ንዓና ዝትክኡና እዮም ማለት እዩ። ስለዚ ንሕና ከነርእዮም ኣለና። Anyway, I appreciate you. Thank you, everybody. Thank you. Thank you. Thank you so much. I love you too, ረሃዊት። Thank you. ይርእየኩም ኣለኹ። እቲ ሼር ትገብሩ ዘለኹም፣ ነንሕድሕድኩም ትሓጋገዙ ዘለኹም፣ that's ህይወት ሰኣ። ንሕገዝ፣ ንሕግዝ። እግዚኣብሔር ይመስገን፣ በረኸቱ የብዝሓልና። ብሩኽ ቀዳመ ሰንበት። ኣው ሓንቲ ክብለኩም ዘሊ፣ ብዙሕ ተኣሽሙ ካብ ኣስመራ ብዙሕ ተኣሽሙ እየ ዝረክብ ዘለኹ። I told you guys ርክብ ኣለኒ ምስኣቶም፣ ምስዞም ናይ ኦቲዝም and ዳውን ሲንድሮም ተኣሽሙ ማለት እዩ። ኣብ ኩሉ ሰንተር ኣብ ኤርትራ ዘሎ ኩሉ ተዓፅዩ እዩ ዘሎ። ስለምንታይ? ብኩሉ ነገር ማለት እዩ። እቲ ኮቪድ ምስ መፀ ኤቭሪቲንግ ተዓፅዩ። ኢማጂን ክንደይ ሰብ ኣብቲ ሰንተር ከይዶም ዝመሃሩ ነበሩ፣ ኣብኡ ይበልዑ፣ ኣብኡ ኩሉ ነገር ዝነበሩ፣ ኩሉ ነገር ደው ኢሉ ስለ ዘሎ፣ መብዛሕትአን ከዓ ሲንግል ማም ኮይነን ዘለዋ፣ ብጣዕሚ ሰብ ዓቕሉ ፀቢብዎ እዩ ዘሎ ማለት እዩ። ኦፍኮርስ ኦልሬዲ ትፈልጥዎ ኢኹም፣ እዚ ኩሎም ስድራ ቤትና ኩሉ ተኣሽሙ ይኾን ዘሎ ማለት እዩ። ስፔሻሊ እዚኣቶም ኦቲዝም ዘለዎም፣ ኢማጂን። That's why ተመስገን ክንብል ኣለና ኣብዚ ዘለናዮ። That's why ተመስገን ተባረኽ ክንብል ዘለና። ኢማጂን ክንደይ እቲ ናቶም ጠባያት ክብልኦ ዘይክእላ ማለት እዩ። ኣብ ገዛ ከመይ ገይረን ብልዕሊኡ ከዓኒ ዋላ ምግቢ ዘይብለን ከማን ክንደይ ተኣሽሙ። ስለዚ ብዙሕ እዩ ንዓይ ዝመፀን ዘሎ። ሼር ገይረ ኣለኹ ኣብቲ ግሩፕ። ሓደ ሓውና ዝሰደደለይ እሳ ኣገን ክብለኩም ፕሊስ፣ ኣነ ከይረኣኽዎ ስቕ ክብል ስለ ዝኽእል ዝበለፀ ኣብኡ ባዕልኹም ሼር በልዎ፣ ኣብቲ ግሩፕ ሼር በልዎ መኒ፣ ነብስ ልቡ ዝተተንከፈ ባዕሉ ክሕግዝ እዩ ማለት እዩ። ኣብኡ ኣሎ ኣብቲ ሕጂ ሼር ዝገበርክዋ፣ እቲ ኢንፎርሜሽን ኣለዉ ነታ ኣደ ኣብኡ ደላ፣ በቲ ቴሌፎን ጌርኩም ክትሕግዝዋ ትኽእል ኢኹም ማለት እዩ። ብኩልና ዝከኣለና ንግበር፣ ራይት? ኩልና ዝከኣለና ንግበር ማለት እዩ። ክንደይ ሰብ እዩ ድሕገዝ ዘሎ ይርዳእኒ እዩ። ትረስት ሚ፣ ምሳኻትኩም እየ ዘለኹ። ኩልና ብሓደ ተኣሽሙ ኢና ዘለና። ብዙሕ እዩ ዝመፀን ዘሎ። ኣነን ስድራይን ዓቕምና ንገብር ኣለና። I don't want ገንዘብ ናባይ ክመፅእ ኣይደልን እየ። ዝኾነ ግን በቲ ኢንፎርሜሽን ዝወሃበኩም ዘሎ ክትሕግዙ እንድሕር ደሊኹም፣ ልብኹም እንድሕር ከምኡ ይብለኩም ኣሎ፣ ብኡ ጌርኩም ሓግዝዎም። ትሕግዝ፣ እግዚኣብሔር ከዓ ይሕግዘካ። ስለዚ ፕሊዝ ባዕልኹም ከዓኒ ባዕልኹም ተኣሽሙ ግበሩ። ባዕልኹም ተኣሽሙ ግበሩ። ስለምንታይ? ኣነ በቲ እግዚኣብሔር ዝበለኒ ይሕግዝ ኣለኹ፣ ነቶም ኣብኡ ዘለዉ እውን ብዓቕመይ ይሕግዝ ኣለኹ። ንስኻትኩም ከዓ ከምዚኢታት ስፔሻሊ ክመፀና ከሎ፣ ከምዚ ሓንቲ እውን the same thing ትማሊ እውን ኢልሃኒ፣ ኣብ ክረን ክልተ ቆልዑ ዘለዎ ኦቲዝም ዘለዎ ሓንቲ ማም ሓገዝ ደልያ ትብለኒ ኣላ፣ ራይት? ስለዚ ፕሊዝ ኣነ ኣብ ኩሉ ክመቃቐል ከዓ ኣይክእልኒ፣ ራይት? It's too much sometimes. That's why ኣብ ንሙለ ባዕልኻ ሕዞ ኢለዮ። ስለምንታይ? ብዋትሳፕ ድዩ ዋላ ብመሰንጀር ድዩ ብገለ ብዙሕ እዩ ዝመፀኒ። ስለዚ ፕሊዝ ባዕልኹም ኣብኡ ሼር ግበርዎ፣ ሰብ ከዓ ርእዩ ምእንቲ ከብል ማለት እዩ። ራይት? ራይት፣ እግዚኣብሔር ባረኽ። Thank you.